መንግስቲ ከም ዝወፅእ ገይሮም። ሰላማዊ ክብል ከለኹ ተዛማዲ ማለት እንደ ብዙሕ ሰብ ሞይቱ እንድዩ፣ ግን ከምቲ ብዓመፅ ንብሎ ዓይነት ኣይኮነን ንምባል እየ ደልየ። ዝኾነ ኮይኑ እንታይ እንተ ደኣ ሰሪሕካሉ ኣብ ውሽጢ 2 ዓመት 3 ዓመት ዲክታተርስ ክሰዓሩ ይኽእሉ እዮም። ባይዘወይ ኣብ ሪሰርች እሞ ንኺድ ኩልኹም ንተሓጋገዝ። እታ ስራሕና ሕጂ ነዚ ስርዓት እዚ ውፅኢታውን ኣድማዕን ቃልሲ ከነካይድ ኣለና ንብል እንተ ደኣ ኣለና ኮይና፣ እዚኣ እያ ክትኸውን ዘለዋ ኣብ ሓንጎልና። ኣብ ሓንጎልና ንቃለስ ኣለና ኢልና ጋማን ኣይንበል። እታ ክትኸውን ዘለዋ ቃልስና ከመይ ገይሩ ውፅኢታውን ኣድማዕን ይኸውን፣ ከመይ ገይሮም ዲክታተርስ ተሳዒሮም ዝብል ናይ ዓለም ሃብታም ተመክሮ ኣሎ። ነቲ ናይ ዓለም ሃብታም ተመክሮ ዘሎ ንዕኡ ነምፃዮ። ንዕኡ ኣምፂና ክንርኢ ክንደሊ ከለና ብዙሕ ካብኡ ክንመሃር ንኽእል ኢና። ከመይ ገይሩ ኣድማዒ ገይሮም ንሳቶም? ንሕና ኸ ካብዚ ሃብታም ተመክሮ ናይ ዓለም ዝተፈላለየ ክህሉ ይኽእል እዩ። ምስ ኩነታትና ኣየነይቲ እያ ትሰማማዕ? ንሕና ከምዚኣ ጌርና እንተሰራሕና እንዳበልና ክንሓስብ ክንክእል ኣለና። እዚ ቀዳማይ። ካልኣይ፣ ዲክታተርስ ኣብ ዓለም ኣብ ኤርትራ ጥራሕ ኣይኮኑን ነይሮም እዮም። በሽሓት ዓመታት ሒዞም ነይሮም እዮም። ዲክታተርስ ከመይ ገይሮም ካብ ስልጣን ይውገዱ ትብል ከኣኒ ኣገዳሲት እያ። ታሪክ ናይ ዓለም ንርኣዮ። ንሕና እኮ ኣብ በይንና ኣይላንድ ኣይንነብርን ኢና። ንሕና ኣካላት ናይ ሕብረተሰብ ዓለም ኢና። ስለዚ ናይ ሕብረተሰብ ዓለም ተመክሮታት ንዓና ይጠቕመና እዩ። ንዕኡ እስከ ሪፈር ንግበር። ካብቲ ዘንበብክዋ ናይ ሪሰርች ዲቴይል ክበኩም እኽእል እየ። ዲክታተራት ይብል፣ ዲክታተራት መብዛሕትኡ ግዜ ሞይቶም ወይ ምስ ተቐትሉ ካልእ ዲክታተር ጥራሕ እዩ ዝፍጠር ዝብል ናይ ሪሰርች እዩ። ዲክታተራት ብውልቂ እንተሞይቶም፣ ሓሚሞም ክኾኑ ይኽእል፣ እንተቐቲሎም፣ መብዛሕትኡ ግዜ ልዕሊ 2/6 ካብ ሚእቲ ካልእ ዲክታተር ጥራሕ እዩ ዝመፅእ እዩ። እታ ካልኣይቲ ካልእ መፅናዕቲ ከ ኣላ። እንታይ ትብል? ዲክቴተራት ከመይ ገይሮም ተኣልዮም? ዝሓለፈ እንደ ዝዛረብ ዘለኹ፣ ናይ ዓለም ተመክሮ እየ ዝዛረብ ዘለኹ። ዲክቴተራት ከመይ ገይሮም ተኣልዮም? 2/6 ዲክቴተራት ምስ ተፃበቡ፣ ቅድም ክፃበቡ ኣለዎም፣ ኣብ ክጭነቑ ኣለዎም። ምስ ተጨነቑ ካብዛ መሓንቆ እዚኣ ክወፅእ ኢሎም ንእሽተይ ሪፎርም ክገብሩ ይፍትኑ። እቲ ተቃዋሚ ሓይሊ ነዛ ንእሽተይ ቀዳድ ረኺቡ ኦፍ ባላንስ ይወስዶም። 2/6 ኣብ ዓለም ምስ ተጨነቑ እቶም ዲክቴተራት ንእሽቱ ለውጢ ክንገብር ኢና ኢሎም ዝሓሰቡ ብዝፈጥርዎ ጌጋ እዮም መሬት ተነፂፋቶም ከይዳ እዩ ዝብል። ስለዚ ንሕና ነዘን ክልተ ስትራቴጂ እዚኣተን ቃልስና ከመይ ገይሩ ኣድማዕን ውፅኢታውን ይኸውን ንትብል ክንሓስበላ ክንክእል ኣለና። ክመልሰኩም እየ። እዚ ሕጂ ዘሎ ኩነታት ነዚ ስርዓት እንዲና ሕጂ ጉጉይን ንፁግን ኢልና እንዲና ኣብኡ ዲቴይል ኣይንኣቱን። ንዓና ንደንበ ተቃውሞ ኸ ጉልቡብ ምርቓ ድዩ? ኣነ ጉልቡብ ምርቓ ኢለ እየ ዝኣምን። ጉልቡብ ምርቓ እየ ዝብል ምክንያቱ ከምዚኣ ገይሩ ዓፊኑ ሒዙ ነይሩ። ሕጂ ኣብ ዘየድልዮ ነገር ክኣቱ ይፍትን ኣሎ። ንዓኣ ነታ ቀዳድ እቲኣ ከመይ ጌርና ናብ ረብሓና ንልውጣ? ምክንያቱ 2/6 ዲክቴተርስ መለኽቲ ንሶም ብዝፈጥርዎ ምስ ተፃበቡ መዋፅኦ ኢሎም ብዝሓስብዎ ሪፎርም እዮም ዝጠፍኡ ካብ በለና፣ እዚ ሰብኣይ እዚ ከዓኒ ምስ ተፃበበ ካብ ዓዲ ሃሎ ክወፅእ ኢሉ ርኢናዮ እንዲና። ተሓጒሱ እኮ ካብ ዓዲ ሃሎ ምስ ወፀ እኮ መራሒ መሲልዎ በቃ ልቡ ከምዚ ክገብር ጀሚሩ። ነዚኣ ናብ ረብሓና ክንልውጣ እንተ ደኣ ክኢልና እዛ ስምምዕ እዚኣ ጉልቡብ ምረቓ እያ ዝብላ። ንሕና ክንጥቀመላ እንተዘይክኢልና ኸ መርገምና እያ። ክንደይ ኣማራፂታት፣ ክንደይ ዕድላት ኣምሊጡና እዩ። ነዚኣ እንድሕር ኣምሊጥና ከዓ ንነብስና ጥራሕ ንወቀስ። እሱ እንታይ ገበረልና? ንሕና ኢና ሕማቓት። ሓንቲ ሕቶ ነይራ። ከመይ ጌርና ተቓሊስና ኣድማዕን ውፅኢታውን ትኸውን ትብል ግን ከም ቅድመ ኩነት ናይ ዓንቶይ ናይ ስትራቴጂ እንደ ዝዛረብ ነይረ። ኩሉ ግዜ ስትራቴጂ እዩ ዝዕወት፣ ስትራቴጂ ጥራሕ እዩ ዝዕወት። ኣነ ትምህርተይ ናይ ቢዝነስ ኣድሚኒስትሬሽን እንድዩ፣ ማስተርስ ኣለኒ። ኣብ ትምህርቲ ክንመሃር ክንደሊ ከለና መን እዩ ዝዕወት ንዝብል ስትራተጂ ኢና እዚኦም እዮም ምሂሮምና። ስትራተጂ ዝዕወት። ሓንቲ ንእሽተይ ኣብነት ክነግረኩም እየ። ቀደም እዚ እንታይ ኢና ንብሎ ንሕና? ጨጎራ ዲና ሕማምና እዚ ናይ ክስታይ ተጋሜትን፣ ዛንታክ ዝበሃላ መድሃኒት ነይረን። ትዝክርወን ዲኹም? እዚ ስቶማኮ ዲና ንብሎ ንሕና? ጋስትራይት። ጋስትራይት። ስቶማኮ ሒዙኒ ንዝብል ቀደም ተጋሜት እያ ትበሃል ነይራ። ቨሪ ፖፑላር። ተጋሜት በቃ ኩሉ ዓለም ሒዝዋ በቃ። ፈትይዋ ዓለም ገለ። ዛንታክ ዝበሃሉ ሓደ ካምፓኒ መፅያ። ምስኦም ክትወዳደር ደልያ። ኣብ ትሕዝቶ ናይቲ ቀመም ብዙሕ ፍልልይ ኣይነበረን። ሕጂ ዶሚኔት ገይሮም ነይሮም ንሶም። ከመይ ገይረ ነዚ ዕዳጋ ይኣቱ ኢላ ሓሲባ። ሕጂ ክልተ ስትራቴጂ ውፅያ። እንታይ ኣውፅያ ስትራቴጂ? ሓደ እቲ ኣውትለትስ፣ እቲ መሸጢ ቦታታት፣ እቲ ንሶም ዝጥቀምሉ ዘለዉ መሸጣ ቦታ እንተገይረ ጥራሕ እዩ። ተጋመት ክገዝእ ዝደለየ ካልእ ኣማራፂት ከም ዘላ ምስ ፈለጠ ንዓይ ክገዝኣኒ ዝኽእል ኢሎም። እዚኣ ሓንቲ ስትራቴጂ። እታ ካልኣይቲ ስትራቴጂ እንታይ ገይሮም? ብትሕዝቶ ተመሳሳሊ እዩ። ግን ነቲ ሓደ ስዒረ ክሓልፍ እንተ ደኣ ኮይነ እንታይ ክገብር ኣለኒ ኢሎም። ነቲ ሓደ ከዳኽምዎ ኣለዎም። ካብ ምድኻም። ንሶም ከም ደሓን፣ እቲ ሓንቲ እታ ተጋመት ግን ከም ሕማቕ ገይሮም ናብ ህዝቢ ከቕርብዋ ኣለዎም። ግን፣ ፕሮፌሽናል ኤቲክስ ኣይፈቅድን እዩ። ከምኡ ክትብል ኣይትኽእልን ኢኻ። እዚ ኣይትጠቅምን እያ ክትብል ኣይትኽእልን ኢኻ። ጽባሕ ንግሆ ክትኽሰስ ኢኻ። ንሶም እንታይ ገይሮም? ነታ ናቶም ጥራሕ ከም ጽቡቕቲ ገይሮም ገሊጾም ነቲኣ ከይተንከፉ፣ እዛ ናትና መድሃኒትሲ ንስቶማኮ ጥራሕ ኣይኮነትን ትሐዊ፣ ኢምፖርተንት ከኣ ኣይትገብረካን እያ ኢሉ። እንታይ ማለት እዩ ብባህል ኣዘራርባ? እቲኣ ኢምፖርተንት ትገብረካ ማለት እዩ። ኩሉ ሰብ ገዲፍዋ ከይዱ። እታ ኣማራጺት ከኣ ኣበይ ጸኒሓ? ኣብ ነፍሲ ወከፍ ኣብቲ ናቶም ኣውትለት ብሓንሳእ፣ ብሓንሳእ ብሓጺር ግዜ ዓብሊላቶም። ሕጂ፣ ክንዕወት እንዲና ንዛ ፍታሕ እያ መስለኒ ነይራ፣ ምሽ? ክንዕወት ተኾይንና ስትራቴጂና ጥራሕ እዩ ዘዕውተና። ሓቅና ኣይኮነን ዘዕውተና። ሓቅና ጥራሕ ኣይኮነን። ሓቅና ሒዝና ክንጻረፍ እንተወዓልና ምንም ትርጉም የብሉን። ስትራቴጂ ክህልወና ክኽእል ኣለዎ። እቲ ስትራቴጂና ውጽኢታውን ኣድማዕን ድዩ እንዳበልና ግን ክንግምግሞ ከዓ ክንክእል ኣለና። መብዛሕትኡ ግዜ ስራሕና ናይ ደንበ ተቃውሞ እንታይ እዩ? ኣይንግምግምን ስራሕና። ንዓኣ ክንለማመዳ ኢለ እየ ሎሚ ነዛ ንእሽተይ ሰሚናር ምንም ኣበርክቶ ብዙሕ ዘይብላ ግምጋምኩም ሃቡኒ ክብል ዝፈተንኩ። ኣብ ዝሰራሕናዮ ነገር እንዳገምገምና ንኸይድ። ሕጂ እዚ እንታይ ይሕግዘና? ኩሉ ግዜ ነቲ ንገብሮ ውጽኢታውን ኣድማዕን ነይሩ ዶ ኣይነበረን እንዳፈለጥና መታን ክንከይድ። ኣይነበረን ዝብል ገምጋም እንተ ኣምጺና፣ ኣሐይልና ሽዑ ከኣ ስትራቴጂና ቀይርና እውን ክንከይድ የድልየና። እዛ ናይ ሎሚ ምሽ ርእይቶኹም ክትቡኒ ኢኹም። ሰለስተ፣ ሰለስተ፣ ሰለስተ ተሂብኩምኒ ርእሰይ እንዳሓኮኩ ክኸይድ እየ። ዳሕራይ መዓልቲ እዚኣ ዝመጽእ ግን ሰለስተ ከይረክብ፣ ሸውዓተ ንኽረክብ ነብሱ መዓራርዩ ኣመሓይሹ ክመጽእ እዩ። ስለዚ እዚ ከም ባህልን ከም ልምድን ክንሕዞ ክንክእል ኣለና። ውጽኢታውን ኣድማዕን ዝኾነ፣ ክስታይ ከነካይድ። እታ ቁልፊ ግን ቃልሲ ከነካይድ ክንድኽእል ከለና ሃገራዊ ሓድነት፣ ናሽናል ሃርሞኒ። ናሽናል ሃርሞኒ እንተ ደኣ ዘይብልካ፣ at the end of the day ውጽኢታውን፣ ዕዉትን ኣድማዕን ዝኾነ ቃልሲ ከተካይድ ኣይትኽእልን ኢኻ። This is the bottom line። ምኽንያቱ ኣብ ቢዝነስ ኦርጋናይዜሽን ዝተፈላለየ ጨንፈራት ዲፓርትመንትስ ክትገብር ትኽእል ኢኻ። ኩሎም ንሓንቲ ነገር፣ ነታ ዕዳጋ፣ ዕዳጋ ከመይ ጌርና ንስዕር ኢሎም ሓሲቦም ክሰርሑ እንተ ደኣ ዘይክኢሎም ኣይትዕወትን እያ። ተጻወትቲ ኩዕሾ ጎል ከመይ ጌርና ነእቱ? ይቀባበሉ፣ ይጎዩ፣ ይደኽሙ፣ ገለመለ። ኣብ መወዳእታ ግን እንታይ እያ እታ ዕላምኦም? ሸቶ፣ እታ ጎል ከመይ ጌርና ነእቱ? ንዓኣ ጥራሕ እዮም ውጽኢታዊት ኮይኖም ክሓስቡን ክሰርሑን ዘለዎም። ስለዚ ንሕና እንድሕር ተበታቲና፣ ወላ ሓንቲ ተበታቲና ጥራሕ ኢና ንተርፍ። ስለዚ፣ መንነታት ኣለና። መንነታት ኣለና። ዞባዊ መንነት ክኸውን ይኽእል እዩ። ውልቃዊ መንነት ክኸውን ይኽእል እዩ። ንኣብነት ምሽ ኣለካ፣ ሰንጋል መንነተይ እዩ። እወ፣ ኣበይ ዓድኻ ወይ እንታይ ኢኻ? ትግርኛ፣ ብሄረ ትግርኛ እንተኢለ መንነተይ እዩ። ግን እቲ መንነት ናይ ክልል መንነት እዩ። ምሽ ኣለካ? እታ ምስታ ክልለይሲ ዝጽውዓላ እያ እየ ዝብል ዘለኹ። ስለዚ ኣውራጃዊ እውን ክትኸውን ትኽእል፣ ናይ ክልል መንነት እያ። እዚ ኩሉ መንነታት እዚ ሰባት ብኡ ተጠርኒፎም መሰልና ክንሕሉ ኢና እንተ ደኣ ኢሎም ክንቅበሎም ይግባኣና። ምኽንያቱ መሰሉ ክሕሉ ኣለዎ ሰብ። መሰሉ እሞ ክሕሉ ክኽእል ኣለዎ። መሰሉ ንምሕላው ክጥርነፍ ክኽእል ኣለዎ። ዋላ ብሃይማኖቱ፣ ዋላ ብኣውራጅኡ፣ ዋላ ብገለ ጸገም የብለይን ኣነ። ጸገም ዘለኒ ኮይኑ ይስምዓኒ። ጸገም እንታይ ኣምሰካ? እቲ ብኸምኡ ብክልል ዝተጠርነፈ ሃገር ክመርሕ እየ እንተ ደኣ ኢሉ ግን፣ ኦ፣ ጸገም ኣላ። ምኽንያቱ ንክልለይ ጥራሕ ወኪለ እየ ዝሰርሕ ዘለኹ እንዳበልካ፣ ንሃይማኖተይ ጥራሕ ወኪለ እየ ዝሰርሕ ዘለኹ እንዳበልካ፣ ንኹልና ግን ክትውክለናስ ኣይትኽእልን ኢኻ። ምኽንያቱ ባዕልኻ እኮ ነብስኻ እኮ፣ ኣብ ጸቢብ ዓንኬል ኣእቲኻ ኢኻ። ነቲ ትውክሎ ሰብ ተጠርኒፍካ ወክሎ። ኩሉ ግዜ ጸገም የብለይ። ማሕበር ኩን። መሰሉ ሓሉ ኣብ ዝኾነ ሰዓት። ንሃገር ግን ንስኻ ክትውክል ኣይትኽእልን ኢኻ። ምኽንያቱ፣ ንስኻ ባዕልኻ፣ ኣብ ክልላዊ መንነት ተሓጺርካ ኢኻ ዘለኻ። እታ ዜጋዊ መንነት፣ ንሕና እኮ ኩልና ኤሪትራውያን ደቂ ሓደ ዜጋ ኢና። ዜግነትና እንታይ እዩ? ኤሪትራዊ። ስለዚ እቶም ኤሪትራዊ ዜግነት መሰል ናይ ኤሪትራዊ መንነት ክንሕሉ ኢና ንዝብሉ ንሶም ጥራሕ ኢና፣ ብኣ ኢና ክንጥርነፍ ንኽእል ኩልና፣ እታ ናይ ሓባር መቃለሲት ባይታና። ስለዚ ነቶም ዓንተወይ ማማ ይብላ ነይረን፣ ጽቡቕ እየን ኣምጺአና። ነቶም ብክልላዊ ይኹን ብኻልእ፣ መንነት ዝጥርነፉ ከም ጸላእትና ኣይንርኣዮም። ዋሕስ ናይ ደሞክራሲ እዮም ከማን። ነተባብዓዮም። ጸገም የለን። ኢንፋክት፣ ነቲ ንሶም ዝብልዎ መሰል፣ ሓደ ሰብ መሰል ናይ ኣኮሎጉዛይ ክሕሉ እየ፣ መሰል ናይ ዓፋር ክሕሉ እየ እንተኢሉ፣ ኣለኹ ምሳኻ ንበሎ። ኣለኹ፣ ኣነ ዝቃለስ ዘለኹ ከም ደላይ ፍትሒ ናይ ዓፋር መሰል ክሕሉ እየ፣ ናይ ክስቶ መሰል ክሕሉ እየ ኢልና ንቕረቦም። ስለዚ እታ ጥርናፈኻ ኣይትበትና። ጽባሕ ንግሆ ንሕና ኸኣ ከይንጠልመካ። ጽባሕ ንግሆ ከነተግብራ ክንደሊ ከለና ለውጢ ምስ መጸ፣ እቲ ንኹልና ዝጥዕም፣ ንዓኻ እውን ዝጥዕም ከነተግብር ክንደሊ ከለና፣ ንስኻ ቸክ ኤንድ ባላንስ ኢኻ። መቆጻጸሪ ኣካል ኢኻ። መቆጻጸሪ ኩሉ ግዜ፣ መቆጻጸሪ ዘይብሉ ይጠፍእ። ስለዚ እዞም ኩሎም እዚኦም ብኣውራጃ በሎም፣ ብሃይማኖት በሎም፣ ብገለ ዝተዛረዩ ዓዲ ክንመርሕ ክብሉ ኣይትፍቀደሎም ምበልኩ ኣነ። መሰሎም ስለ ዝኾነ ንቀበሎም። ኢንፋክት ነቲ ንሶም ዘልዕልዎ ሕቶ፣ ሕቶና እዩ ኢልና ኸኣ ንበገስ። እንተ ደኣ ብሃገር ደረጃ እየ ዝሓስብ ዘለኹ ኢልካ፣ ናይ ኩሎም ሕቶ፣ ሕቶ እዩ ክትብል ክትክእል ኣለካ። ናይ ሃይማኖት ሕቶ ሒዙ ዝመጽእ ጀሆቫ እሰሩሎም። ኣነ ነቲ ሃይማኖተይ መሰል ክህልዎ ኣለዎ እንድሕር ኢለ፣ ናይ ጀሆቫ ሃይማኖት ስለምንታይ ዘይቅበል? መሰሎም ክሕልወሎም ኣለዎ ስለምንታይ ዘይብል? ከምኡ እንተዘይኢሎሞ፣ እታ ማዕርነት፣ ፍትሒ ገለ ትበሃል ኣብ ኤሪትራ ክትነግስ ኣይትኽእልን እያ። ስለዚ ብሃይማኖቱ ስለ ዝተወደበ ኣይንጽላኣዮ። ሓውና እዩ፣ ንሓግዞ ከማን። ንስኻ ኣይትጣበቕ ድሕሪ ሕጂ። ብዛዕባ እቲ ሃይማኖትካ ኣነ ደላይ ፍትሒ እየ፣ ኣነ ክጣበቐልካ እየ ኢልና ንውጻእ። እዚ ክንገብር ምስ ንኽእል፣ እታ ሃገራዊ ሓድነት ክንፈጥራ ንኽእል ኢና። ስለዚ ኣብ ሓደ ፕላትፎርም ክንመጽእ ክንክእል ኣለና። እታ ናሽናል ሃርሞኒ ትብል ዘላ። ናሽናል ሃርሞኒ በቲ ሰፊሕ ትርጉማ እንታይ እያ ትገልጽ? ኤሪትራ ብዙሕነት ኣብ ኤሪትራ ኣሎ። ናይ ሃይማኖት፣ ናይ ፖለቲካዊ ኣተሓሳስባ፣ ናይ ዓሌት፣ ናይ ብዙሕ ክሊማና እንተትርእይዎ እሞ፣ ናይ ኤሪትራ ክሊማ እንተትፈልጥዎ እሞ ምሰንበትኩም። ኣብ ዓለም ዳርጋ ከም ናይ ኤሪትራ ክሊማ ዘለዋ የላን። ነንእሽተይ ቦታታት ነናተን ክሊማ እዩ ዘለወን ዝተፈላለየ። ስለዚ ኤሪትራ ብዳይቨርሲቲ ዝተዓብለለት እያ። ነቲ ዳይቨርሲቲ ከመይ ጌርና ነመሓድሮ ንብል እንተ ደኣ ኮይና፣ ንኹሉ ከም ናትና ጌርና ክንቅበሎ ምስ ጀመርና ጥራሕ። እዚ ኩሉ ናትና እዩ። እስከ ብሃገር መንነት ደረጃ መጺና ንኹልና ዝሰማማዕ ሃዋሁ ከመይ ጌርና ንፍጠር? ምኽንያቱ ኣብ መወዳእታ፣ እታ ዓንተወይ ዝረኣኹ እኳ፣ ቁጠባዊ ሓርነት ናይ ነፍሲ ወከፍ ሰብ እያ። ዋኒን ክትገብር ትኽእል ኢኻ። እንተ ነፊዕካ ትኸስብ፣ እንተ ደኸ። ስለዚ እዚኣ ንዓፋር፣ ንትግሬ፣ ንኸበሳ፣ ንኹሉ ትምልከቶ ብማዕረ። ንዓኣ ከነረጋግጽ ኢልና እንዳኸድናሲ፣ ንስኻ ግን ብንእሽተይ ነገር ኣይትወደብ ክትብሎ የብልካ፣ ምኽንያቱ መሰሉ ኢኻ ትትንክፎ ዘለኻ ምበልኩ። ስለዚ እታ ናሽናል ሃርሞኒ ዳይቨርሲቲ ኣለና፣ ብዙሕነት ኣለና። ብዙሕነትና ከመይ ጌርና ነመሓድር እያ። ብዙሕነትና ከነመሓድር እንተ ደኣ ኮይንና ከኣኒ ኣብ ጠረጴዛ ኣብ ዘተን ልዝብን ክንኣቱ ምስ ንኽእል እዩ። ተፈልየ ኣለኹ ኢሉ ዝኸደ ሰብ፣ ንዓ ዝሓወይ፣ ኣነ ንስኻን ፍልልይ ክህልወና ይኽእል እዩ። እንታይ እየን እተን ፍልልይና እሞ ንርኣየን? እተን ዘራኽባና እኮ ይበዝሓ ካብተን ዝፈላለየና። ኣብ መወዳእታ ኮፍ እንተኢልካ እንተዘቲኻ፣ እተን ዘራኽባኻ ይበዝሓ ካብተን ዝፈላለያኻ። ስለዚ ኮፍ ኢልና ክንዝቲ ስለ ዘይከኣልና ጥራሕ እዩ። እቲ ዳይቨርሲቲ እንዳዓበየ ጸላእትና ከዓ ንዑ እንዳመዝመዙ ክንባታተን ዝገብሩና ዘለዉ። ስለዚ ቅድሚ ኩሉን ልዕሊ ኩሉን ሃገራዊ ሓድነት ንምፍጣር ክንሰርሕ ክንክእል ኣለና። ናይ ኣደይ ርእይቶ ንሳ እያ። ንኣብነት ኣብዚ እዋን እዚ ሕጂ እንዶ ንውሰድ፣ ህግደፋውያን ዝነበሩ ሲ ብቕንዕና ነቲ ስርዓት ንሃገርን ንህዝብን የገልግል ኣሎ ኢሎም ሓሲቦም ምስኡ ክኸዱ ጸኒሖም። ሕጂ ተራእይዎም ሸጠና ኣሎ ኢሎም። እውይ ሃገር እባ ጠፊኣ። ንሕና ምስዞም ኣሕዋትና እኮ ትማሊ ከምዚ ንብሎም ዝነበርና ከምዚ ይመሰለና ንብሉ ኣለዉ። ኣብ መወዳእታ ግን ሓፊሮም ዝሓፍሩ ኣለዉ። ሓፊሮም ትማሊ ከምዚ ክንብል ጸኒሕናስ ሎሚ ወፂና ጉልባብና ቀሊዕና ሎሚ ኖ ኖ ሱቕ ደኣ ኣብዛ ገዛይ ሱቕ ምባል ይሕሸኒ ይብል ኣሎ። ንዕኡ ከተታባብዖ እንተ ደኣ ደሊኻ ሓሳዊ ንስኻ ትማሊ ንዕኡ ትድግፉ ዝነበርኩም ገለ ኣይኮናን ክንብል ዘለና። ኣድማዕን ውፅኢታውን ቃልሲ ክንገብር እንተ ደኣ ኮይና እንታይ ኢና ክንብል ዘለና? ኣነ እውን ቀደም እኮ ምስቲ ስርዓት ከለኹ ተጋዳላይ ከለኹ ተጋዳላይ እንተነይሩ ሽዑ እኳ ኣይኽእልሞ ነይሩኒ። ምስ ተረዳእኽዎ እታ ዝተረዳእትኒ መዓልቲ ግን ዶንጌ ወፅየ። ንስኻ ከዓ ኸማይ ምስኡ ጸኒሕኻ ሎሚ ተረዲኣትካ ሎሚ ወፂኻ። መርሓባ ሓወይኻ ክልቴና ሓደ ኢና። ንስኻ ኣብ ዝተረዳእትካ ወፂኻ ንሱ ኣብ ዝተረዳእቶ ወፂኡ። ብኸምዚ ኮንሰፕት እንድሕር ኸይድና ክንሓቁፎም ንኽእል። ስለዚ ከም ውፅኢታዊ ቃልሲ ንትብል እየ ዝመፅእ ዘለኹ። ከምኡ እንዳበልና ክንሓስብ ዝግባኣና እታ ሃገራዊ ስኒት ግን ልዕሊ ኩሉ፣ ቅድሚ ኩሉን ክንሰርዓ ዘለና እዩ። ንሳ ክነምፃ እንተ ደኣ ዘይክእልና ትርጉም የብሉን። ናብታ ናይ መወዳእታ ትፅቢት ዝነበረት ሰዓት ክትኣክል ተደልየ ኣመይ ኣለኹ። ኣረ፣ ናይ መወዳእታ ኣብ ኣሜሪካ ሲ ሓደ ተበግሶ ኣላዒልኩም ትሰርሑ ኣለኹም። እንታይ እያ? ክንፈልጣ ንደሊ ኢና፣ ክንመሃረላ ንኽእል እንተኮይንና እያ ነይራ ምስለኒ እሞ እንታይ ኢና ጌርና ንሕና? እዚ ሕብረተሰብና ኣስላምን ክርስትያንን ሓደ ክነሱ በበይንና ኮይንና ንቃለስ ኣለና። ስለዚ ነዛ ሃገራዊ ሓድነት ክንፈጥር ተዓዳዲምና ክልቴና ተዓዳዲምና፣ ሓንቲ ኮሚቴ ጌርና፣ ኣርባዕተ እስላም ኣርባዕተ ክርስትያን። ስለምንታይ ኢና ንፈላለ ዘለና? ንሓደ ዕላማ እንዳተቃለስናስ ስለምንታይ በበይንና ንኸይድ ኣለና? በበይንና ምኻድ እኮ ዚሮ ሳም ጌም እዩ፣ ናይ ባዶ ፀወታ እዩ። ንሕና ንዕወት ንስኹም ኣይትዕወቱ። ስለዚ ክንዕወት እንተ ደኣ ኮይንና እቲ ቃልስና ውፅኢታውን ኣድማዕን ክኸውን እንተ ደኣ ኮይኑ ቅድምን ልዕሊ ኩሉን ንሕና ኮፍ ኢልና ብሓደ ዘይንሰርሓሉ ኩነታት ክንፈጥር ክንክእል ኣለና ኢልና። ስለዚ ክልቴና ተሰማሚዕና ኣብ ጠረጴዛ ኮፍ ኢልና። ስለዚ እንታይ ክግበር ኣለዎ ገለመለ ንዝብል ኣብ ዘተ ኣቲና ኣብ መወዳእታ 100% ተረዳዲእና። እቲ ንሕና ክልቴና ዝተረዳዳእናሉ ናብ ህዝቢ ከምዚ ሕጂ ወርክሾፕ ኢልና ኣምፂናዮ። ቃልሲ ውፅኢታውን ኣድማዕን ክኸውን ከምዚ ሕጂ ሒዝናዮ ዘለናን እዚ ሒዝናዮ ቀሪብናዮ ዘለና ውፅኢትን፣ ልክዕ ኮይኑ ስምዓኩም ዶ ኢልና። ምክንያቱ ፈራዲ ኩሉ ግዜ መን ክኸውን ክኽእል ኣለዎ? ህዝቢ። ንህዝቢ እየ ዝቃለስ ዝብል ኩሉ ውሳኔታት ናብ ህዝቢ ጥራሕ እዩ ከቐርብ ዘሎ። ስለዚ ንሕና ወሰንቲ ኢና ኣይበልናን፣ ንሕና ንሓስቦ ልክዕ እዩ ኣይበልናን፣ ይጠቅም እዩ ኢልና ጥራሕ ግን ከም እማመ ናብ ህዝቢ ኣቕሪብናዮ። ህዝቢ ዘትዩ ምሳና ተሟጊቱ ገለመለ ኣብ መወዳእታ በሉ እዚ ልክዕ ዶ የለን ብድምፂ ብልጫ ጌርኩም ሃቡና። ብከምዚ ኣካይዳ እንተኸድና ቃልስና ውፅኢታውን ኣድማዕን ክኸውን ይኽእል ድዩ? ወሳኒ ህዝቢ እዩ። ካብ ሎሚ ንምሃር ኢልና ህዝቢ እንታይ ትውስን ኢልናዮ ብኢድ እንዳገበረ መግለፂ ሂቡና። ስለዚ ኣብ ደንቨር ነቲ ዘካየድናዮ ተበግሶ ከም ፓይሎት ፕሮጀክት መፈተኒ ኢልና እንዲና፣ ጌርናዮ። ኣብ መወዳእታ ልዕሊ 98% ቁኑዕ እዩ፣ ኣገባቡ ልክዕ፣ ውፅኢቱ ኸማን ተቐቢልናዮ ኣለና ኢሉ ኣፅዲቑልና። ስለዚ ሃገራዊ ስኒት ክግበር ይከኣል እዩ። ጥራሕ ኮፍ ኢልካ ምዝታይ፣ ሽግርካ እንታይ እዩ፣ ሽግረይ እንታይ እዩ፣ ንስኻ ጥራሕ ነቲ ትፅውዖ ዘለኻ ትዕድሞ ዘለኻ ክትፀርፎ ይትፈትን፣ ጉድለታቱ ክትነግሮ ይትፈትን። ፀገምካ ፀገመይ ኢልካ ተበገስ። ንሶም ፀገምኩም ፀገምና እዩ ኢሎም፣ ንሕና ከዓ ፀገምኩም ፀገምና ኢልናዮም። ኣብ መወዳእታ ተረዳዲእና ወፂና። ሸሞንተ ኢና ነርና፣ ኣርባዕተ እስላም ኣርባዕተ ክርስትያን። እሞ እምበኣር ሕጂ ነግፍሓያ ንብል ኣለና። እዚኣ ግን ናይ ምሁራት እያ። ምሁራት ከዓ ታርኦም ክፃወቱ ስለ ዘለዎም ኢለ። እቶም ምሁራት እንታይ ተፃታራና ኣፅኒዕና ንህዝብና ምሕያል ጥራሕ እዩ ስራሕና። ስለዚ እሳ እያ እታ ፕሮጀክትና ኣብ ናሽናል ሃርሞኒ ክኣቱ ከምኣ ኢና ንፍትን ዘለና። ኣብ ኣትላንታ ኸይድና እውን ኣቕሪብናያ። ልዕሊ 75 ካብ ሚእቲ ከዓ እቲ ህዝቢ ተቐቢሉና። ሕጂ ነግፍሕ ኣለና። ሕጂ ኣብኡ ዝዋስኡ ዘለዉ ምሁራት ዝበሃሉ ኣካላት ክሳዕ 40፣ 35 ንኸውን በፂሕና ኣለና። ፍርቂ ፍርቂ ኢና ግን ነፍሲ ወከፍ ተፅንዕ ጉጅለ ፍርቂ እስላም፣ ፍርቂ ክርስትያን፣ ፍርቂ እስላም፣ ፍርቂ ክርስትያን እንዳኮንና ምትእምማን ጠፊኡ ኣሎ። ምትእምማን ክዓስል እንታይ ክግበር ክኽእል ኣለዎ ንዝብል ከዓ መፂና። ምትእምማን ጠፊኡ ኣሎ ኣባና። እቲ ምትእምማን እንታይ ይመስለካ? ንኣብነት መን መራሒ ይኹነና እንተንብል ሕጂ ብኢድ ብልጫ ጌርኩም ሰንጋል እንተትብሉ ሽዑ እቲ ሓደ እንታይ ዝብል ፅንዕ ኢሉ ካበይ እዩ? ኣብ ኮሎ ጉዛይ ጠፋእና። ምክንያቱ እንታይ ኢና ንኸውን ዘለና ምሰካ? ኣብ ግለሰባት ኢና ንኣምን ዘለና። ኣካይዳና ክሳብ ሕጂ ኣብ ግለሰብን ኣብ ውድብን ፀኒሑ። ኣብ ግለሰብን ኣብ ውድብን እንድሕር ትኣምን ኮይንካ ኣኺሉካ እታ ናትካ ውድብ እንተዘይመፅያ ኣብ ኤርትራ ለውጢ ዘምፅእ ሰብ የለን። ኣብ ግለሰብ ትኣምን እንተኮይንካ እቲ ግለሰብ እንተዘይመፅዩ ኣብ ኤርትራ ለውጢ ዝመፅእ የለን። ኣተሓሳስባና ንቐይር፣ ምስ ነብስና ንተዓረቕ። ዕርቂ ዕርቂ ኢና ንብል፣ ምስ ነብስና ንተዓረቕ። ንሕና ኢና ንጋገ ዘለና። ኣብ ኣሰራርሓና ንሕሰብ። ኣሰራርሓ ሲስተም። ኣሜሪካውያን ኣቦታቶም ቅድሚ 200 ዓመት ሓደ ኣገባብ ኣዳልዮምሎም ከይዶም። እዛ ዴሞክራቲክ ትበሃል ስርዓት ርኢኹም ኣለኹም? 200 ዓመት ኮይኑ እታ ኣቦታቶም ሰሪሖምሎም ዝኸዱ ኣገባብ መራሒ ይወፅእ፣ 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 ንፉዕን ሕማቕን ከተውፅእ ትኽእል ትኸውን። ዲክቴተር ግን ን200 ዓመት ከተውፅእ ኣይከኣለትን። እዚኣ እያ ከዓ ንዓና ተድልየና። እቲ ስርዓት፣ ኣብቲ ስርዓት ንዛረብ። ኣቦታትና ርኢኹሞ ኢኹም። ኣቦታትና ሕጊ እንዳባ ነይርዎም። እወ፣ ሕጊ ኣትከመ ምልጋእ እዩ ንሰብ። እንድሕር ኣላቶም ኮይና ኩሎም ተሰማሚዖም በታ ሕጊ እቲኣ ይኸዱ ነይሮም። ፖሊስያ ነይሩ ሽዑ፣ በትሪ ነይሩ፣ ብጠበንጃ ገይሮም ነቲ ሰብ ይገዝእዎ ነይሮም። ስለምንታይ ደኣ ሰብ ይግዛእ ነይሩ? ኣብቲ ውሳኔ ኣትዩ ባዕሉ ወሲኑ ዝተቐበሎ ነገር ስለ ዝነበረ ባዕሉ ንነብሱ ይገዝእ ነይሩ። ስለዚ እታ ስርዓት ንኩሎም ቀይዲ ሒዛ ከም ትኸይድ ገይራቶም። ንሕና ኣብ ግለሰብን ውድብን ንኣምን ስለ ዘለና ንጠፍእ ኣለና። ካብቲ ኣተሓሳስባ ተወፂና ኣብ ስርዓት፣ ኣየናይ ስርዓት እዩ ውሑስ ኮይኑ ማዕርነት፣ ፍትሒ ክፈጥረልና ዝኽእል? መራሒ ኢልና ዘምፃናዮ ንፉዕን ሕማቕን ክኸውን ይኽእል። ክሳዕታ ግን መቆፃፀሪ ጌርና ብውፅኢት ናይ ስርሑ ገምጊምና ነቲ ስልጣን ዝሃብናዮ ኣብ ዝኾነ ሰዓት ከዓ ከነውርዶ ከም ንኽእል ስርዓት ነግበር። እዚኣ እንተ ደኣ ጌርና ውሕስቲ እያ። እታ ቃልስና ውፅኢታውን ኣድማዓይን ክትኸውን ትኽእል እያ። ስለዚ ኣብ ስርዓት ንእመን፣ ኣብ ግለሰብን ውድብን እዩ ክሳዕ ሕጂ ቀቲሉና ዘሎ። ስለዚ እዚ ዳይቨርሲቲ ኣለና ምሽ ንብል ነርና፣ ምትእምማን ጠፊእና ነርና። ሓጎስ መፅዩ፣ መሓመድ መፅዩ ክልውጦ ኣይክእልን እዩ ነዚ ኢልና ንሓስበሉ ስርዓት ንፍጠር። ሽዑ ሓጎስ መፅዩ ዋላ ዓብደላ መፅዩ በቃ ምንም ፀገም ዘይብሉ ክኸውን እዩ። እንተተጋገየ ነታ ዝተወሰነት ግዜ ብቮት ኦፍ ኮንፊደንስ ጌርና ክሳዕ ነውርዶ ንንእሽተይ ጥራሕ ግዜ ክንገድፈሉ ንኽእል። ብድሕሪኡ ምሕደራና ኩሉ ካብ ዓዲ ጀሚራ፣ ካብ ባይቶ ብዓዲ ህዝቢ ባዕሉ ኣመሓደርቱ ክመርፅ ክኽእል ኣለዎ። ኣብ መጨረሻ ኸ ብቕዓቶም ምስቲ ጠለቡን ትፅቢቱን ዘይማላእ ኮይኑ ምስ ዝረኽቦም ከውርዶም ዝኽእለሉ ኩነታት ክፈጥር ክኽእል ኣለዎ። ቀደም እኮ እቲ ሕጊ እንዳባኹም እዩ ነይሩ። ተኣኪቦም ኣብታ ባይቶ ንዓኻ ሰለስተ ሽማግለ መሓድሩ እናብሉ ደስ ተዘይልዎም ተኣኪቦም ቀይርናኩም ኣለና ብሎም። በቃ ነዚ ምስራሕ እኳ ኢና ስኢና። ኣቦታትና ቅድሚ ክንዲ 400 ዓመት ዝገበርዎ ሲ ንሕና ኣብዚ ምዕቡል ዓዲ ተቐሚጥና ክንደይ ተማሂርና ንብል ንስርዓት ምፍጣር ስኢና። ኣብ መወዳእታ ብዛዕባ ግለሰብን ብዛዕባ ውድብን ጥራሕ ኮይኑ እምነትና ተሪፉ። ስለዚ ካብዚ እንተዘይተኣሪምና ከዓ ክመፅእ ኣይክእልን እዩ። እዚ መኣረምታ እዚ ነዚ ናሽናል ሓድነት ኣብ ምፍጣር ክንፅዕር ክንክእል ኣለና። እዚኣን ሲስተም ዲቨሎፕመንት እንተ ደኣ ጌርና ውሑስ ዝኾነ ህይወት ክህልወና እዩ። ነንሕድሕድና ከዓ ተኣማሚንና ክንከይድ የኽእለና እዩ። ስለዚ እተን መፅናዕትታት ሕጂ ኣብ ኣሜሪካ ዘለው፣ ኣሜሪካ ጥራሕ ነርና፣ ሕጂ ካናዳ፣ ኤሮጳ፣ ሚድል ኢስት ወሲኽና፣ እቲ ስርዓት ከመይ ጌርና ንፈፅሞ? እታ ትድለ ዘላ እታ ስርዓት ትበሃል እንታይ እንተኾነት እያ ንተኣማመን? መሓመድ መፂኡ ዋላ ሓጎስ መፂኡ ድላዩ ክገብረላ ዘይክእል ኤሪትራ እንታይ ምስ ኮነት ጥራሕ እያ ንዝብል ናብ መፅናዕትታት ኣቲና ኣለና። የቐኒየለይ። እተን ትፅቢታትኩም መሊሸ ክኸውን። ንሕና የቐኒየለይ ሓው ሰንጋል፣ ብጣዕሚ ኣገዳሲ ዝኾነ ኣስተምህሮ። ካብዚ ኣስተምህሮ እዚ ከዓ ተማሂርናስ ነቲ ህፁፅ ዝኾነ ዕማም ኣብ ቅድመና ከም ኤርትራውያን ዘሎ ሎሚ ሃገርና ምድሓን እዩ። ሃገርና ኣብ ቀራኒ ነገር ጠጠው ኢላ ኣላ። ንሕና ኢና ነድሕና እምበር ካልእ መፂኻ ዘድሕነና የብሉን። እዚ ኩሉ ክንሰምዖ ዝፀናሕና ከዓ ብኸመይ ኣገባብ ካብቲ ዝሓለፈ ተማሂርና ኣብቲ ፀቢብ እዋናት ዘለና ናይ ግዜ ወሳንነት፣ ታይም ፋክተር፣ ናይ ብሓቂ እቲ ግዜ እቲ ይሓልፈና ኣሎ። ምስ ግዜ ተቐዳዲምና ንሃገርና ክነድሕን፣ ኣብ ኤርትራ ንኩልና ኤርትራውያን፣ ከምታ ቀዳመይቲ ርእስቲ ናቱ ቀዳማይ ሕጂ ሎሚ ምምፃእ እምበር፣ ህዝቢ ራህዋ ረኺቡ እፎይታ ዝረኽበላ፣ መሰላቱ ትሕልወሉ ዴሞክራሲያዊት ፍትሓዊት ሃገር ንምህናፅ ዝብል እቲ ናቱ ቴማ ነይሩ ማለት እዩ። ሕጂ ዕረፍቲ ክንወስድ እንተ ደኣ እንታይ ከቢድ ነገር እዩ ክንሰምዖ ዝፀናሕና፣ ቁሩብ ሰዓት ኣሎና። ተመሊስና ነተን ኣርባዕተ ሰባት ኣቐዲሙ መምህር ካባኻትኩም ማለት ክመሃረለን ዝደሊ ነጥብታት ስለ ዘለዋ ኣርባዕተ ሰባት እንታይ ክግበር ከም ዘለዎ፣ እንታይ ክንመሃር ከም ዘለና፣ እንታይ ክንገብር ከም ዘለና ንዛረብ ኢና እኒኦ። ንሳቶም ኣብርሃም ተስፋ ገብር ክስታይ ክመፅእ፣ ድሕሪኡ ዕቑበ ኣሎ፣ ዕቑቡ፣ ስያስ፣ ደሓን ሽምክን ኣይሓዝክዎን፣ ብጣዕሚ ኣገዳሲ ዝኾነ ሕቶ ነይረን። ንሱ ከዓ ደጋጊሙ መሊስዎ ማለት እዩ። ንስኻትኩም ክንምለስ ከለና ቀዳምነት ንዓኹም ሂብና ኣብ ሕቶን መልስን ኣቲና እቲ ግዜ ናይ ሰዓት 6 ዝበሃል ዘሎ ብእዋኑ ክንውድእ ተስፋ ገብር። ዕረፍቲ ኣየድልየና፣ ንቐፅል እንተኢልኩም ከዓ ግዜ ምእንቲ ክንከስብ እንታይ ክንቅፅል ንኽእል ኢና ማለት እዩ። ናትኩም ድሌት እዩ ወሳኒ። እንታይ ብዙሕ እዛ ህዝቢ ክውስን ኣለዎ፣ ክውስን ኣለዎ ክብል ኣምሲ እንዲ ካብኣ ክሓልፍ ኣይደልን። ስለዚ ድሌትኩም እዩ። እታ ቁሩብ ክንዓርፍ ኢልኩም ክነልዕሎ ንኽእል ኢና። ሓንቲ ሰዓት ንቐፅል። ሓንቲ ሰዓት ዘላ። እወ፣ ስለዚ ሓንቲ ሰዓት ተሪፋትና ዘላ። ቅድም እታ ኢቫሉዌሽን ትፅቢታቶም ኣማሊኤ ዶ ኣየማልእኮ ናይ ኣርባዕቲኦም ሕተት ኣለና። ቅድሚ ዕረፍቲ። እወ፣ ቅድሚ ዕረፍቲ። ሕጂ ንሶም ኣብዚ እንታይ በዛ ቅድሚ ዘለዉ ንቐፅል ይብሉ ኣለዉ። እወ፣ እሞ ሰዓት እንድያ ትሓፅር እያ ደሓር። ስለዚ ምቕፃል ተሓይሽ ከምኡ ትርኢቶ ዘሎ መስለኒ። ስለዚ ንቐፅል ይብሉ ኣለዉ። እንተ ደኣ ሰብ ማይክ ሰብ ትደልዩ ወይ ትደልዩ ዕድል ኣለዎ፣ ብሓደ ሰብ ከይዱ ክምለስ ማለት እዩ። ስለዚ ግዜ ክንከስብ የቐንየልና። ንቐፅል ዝበልኩምና እቲ ናይቶም ዝተጠቕሱ ሰባት እንታይ ክንሰምዕ ኣለና ማለት እዩ። ኣብርሃም፣ እንተ ደኣ ዕድል ንዓኻ ይወሃብ ማለት እዩ። እወ፣ ሰንጋል፣ እቲ ዝሃብካዮ ኣስተምህሮ ፅቡቕ እዩ። ብዙሕ ነገራት። ይቕርታ፣ ካብ 1 ክሳብ 10 ክንደይ ነጥቢ ምሃብካኒ? ኣነ ሕጂ ክሓልፈካን ከፅፍፈካን ኣይኮንኩን፣ እንታይ ደኣ? ኖ፣ ኖ፣ ኖ። ኣነ ሓቲተ ብኣ ጥራሕ ንኺድ። ምኽንያት ኣይትግለፀለይ። ናትካ ሓቀኛ ገምጋም ኢልካ ዝሓሰብካዮ ሚዛን። ንትፅቢታተይ ክንደይ ኣማሊእካዮ? ካብ 1 ክሳብ 10። ደሓን እስከ 8 በካ እሞ፣ ምኽንያቱ ምኽንያት ኣይደልን እዩ። እወ። ኦኬ። ሓሊፍካ፣ ሓሊፍካ። ሓሊፍካ ኣለኻ። ኦኬ። ኦኬ። ፍርቂ ክገብራ ሓይሽ። ከመይ ፍርቂ፣ ንምንታይ እንተ ደኣ ምኽንያት ኣይደልን። እዋ፣ ብዘይ ምኽንያት ይህሉ። እወ፣ ጥራሕ ካብ እወ፣ እዚኣ እኳ ናይ ባዶ ኢቫሉዌሽን እያ። ኢቫሉዌሽን ጥራሕ። እወ፣ ኣብኡ ገምጋም ከለኻ ብዛዕባ ጥራሕ። እቲ ንስኻ ዝበልካዮ ትፅቢት ክሳብ ክንደይ መሊሹ? ኣማሊኤ። እወ፣ ኣነ 100% ክቦ እየ። ቢኮዝ መምህረይ ሃይለ ድሩዕ ኣዘኪሩኒ፣ ብተምሳል ይኹን ብድምፂ ይኹን ብኩሉ ፍልጠት። ሶ፣ 10 ይበለሉ ካለ። 10 ይበለሉ። ማማ። ህዳት እያ ሽማ፣ ጽሑፋ። ማናጅመንት። ህዳት። ኣነ እንታይ ዝዓገብ ኩሉ ነገር እንተሎ ናይ ወለደይ ተዘኪሩኒ ብዛዕባ እዛ ኣስላምን ክርስትያንን ትብል ናይ ብሓቂ ልበይ ዝተንከፈትኒ ነገር እዩ። ምኽንያቱ ኣቦታተይ ኣስላምን ክስታንን ተፈለዩ ዝበሃል ብሃይለ ስላሴ ግዜ ዝተዋህበ ትእዛዝ ኣቦይ ንዕኡ ተቃዊሞም መራሕ ሃገርና ዝነበሩ መራሕ ኣውራጃና ማለት ምስሌነ ኣብ በጅማሽ ሓጎስ ዝበሃሉ ደቆም ይህልዉ፣ ኣብዚ ከባቢና ኣብ ህፃና እውን ይህልዉ። ንዕኦም ሒዞም ኣስላምን ክስታንን ተፈለዩ ዝበሃል ኣይንቕበሎን ኢና። ኣስላም ኣሕዋትና፣ መዋድቕትና፣ ኣብ ጽቡቕና ኣብ ሕማቕና ገባርና ኢሎም ነምሓራ ከይትትንክፉልና ዝበሉ ኣቦይ ነበጅማሽ ሓጎስ ሒዞም። እዚ ታሪኽ እዚ ኣነ ስለ ዘለኹ ክነግረሉ እምበር ማንም ሰብ ክነግረሉ ኣይኽእልን እዩ። ብሰፊሑ እውን ክነግረሉ ይኽእል እዩ። ኣቦታተይ ነስላም ዘድሓኑ ኣብቱ ሃይለ ስላሴ ክሓርዱ ከለዉ ነስላም ካብዚ ንናብዚ ገባርና እዮም። እዚኦም ግብሪ ንጉስ ዝኸፍሉ ናሕና ገባርና ስለ ዝኾኑ ኣምሓራይ ዝበሃል ከይትንክፎም ኢሎም ዘድሓኑ ኣቦይ ወላዲ እየ። ኣቦይ ማሽ ሓጎስ። የቐንየልና። ነዛ ሕቶ እዚኣ ኣነ ንኣነ ስለ ዝዓገብኩላ በቃ። ዓጊበና። ሓንሳእ እዛ ሕጂ ክዝረባ ዝጸንሓ እታ ከም ናታ እታ ውጽኢት ናይ ደንበር እንድያ። እቲ ሰብ ማለት ጸገምና እንታይ እዩ? ብሓንሳእ ኮፍ ኢልና ተጸባቢርና፣ ተኸኣኢልና፣ ብሓባር ፍታሕ ክንረክብ ኣለና ዝብል ዘተ ማእከል ዝገበረ ዝገበሮ ዘተ ንዑ ዘንጸባርቕ እዩ። እቲ ትሕዝቶ ናይዚ ዝበሃል ዘሎ እንተኾይኑ ግና ኣብቲ ግዜ ሃገረይ ሃገረይ ዝበሃሉ ዝነበረ ክሳብ 52 እታ ኤርትራ ትበሃል ሃገር ፌደራላዊት ኤርትራ ዝቖመትሉ እዋን ታሪኻዊ ኮምፕሮማይዝ ኣብ መንጎ እቲ ሕብረተሰብ ታሪኻዊ ውረድ ደይብ ኮምፕሮማይዝ ኣብ መንጎ ክልቲኡ ሕብረተሰብ ተገይሩ ተሰማሚዑ ተረዳዲኡ ደሞክራሲያዊት ኤርትራ ናይ ብሓቂ ደሞክራሲያዊት ክብል ከለኹ ኣብቲ እዋን እቲ ኤርትራ ቅዋም ነይርዋ፣ እቲ ስልጣን ከማን ተማቒሉ ነይሩ ማለት እዩ። ግዜ ክወስደኒ ይደሊ እየ። ግና ነዚ ደሞክራሲያዊ ስርዓት ናትና ዘበርዓኖ ንጉሳዊ ስርዓት ኣብ ኢትዮጵያ ዝነበረ እዩ ማለት ብሓንሳእ ክኸይድ ኣይክእልን እዩ። ሓደ ደሞክራሲያውን ሓደ ንጉሳዊ መስፍናዊ ዝኾነ ኮይኑ እቲ መፍትሒ ናይ ቀደም እዩ። ሕጂ እውን ንሱ ክኸውን ኣሎ እሞ፣ ኣጸቢቕና ክነስተውዕለሉ ተስፋ እገብር። ድሕሪኡ ኣብ ሕቶን መልስን ክንኣቱ ኢና። ስለዚ፣ ክንጅምር። ኦኬ፣ ኣሰፋው እስከ። ድሕራይ እቲ ሰብ በዓል ሕቶ ሽምካ እንተነገርካና ዝሓሸ እዩ ምእንቲ ክንላለ ምሳኻ ማለት እዩ። ኣሰፋው በርሀ እበሃል። ንመጀመርያ ግዜ እየ ዝርእየካ ዘለኹ ሓው ሰንጋል። እቲ ዘቕረብካዮ ብጣዕሚ ኣገዳሲ፣ መሃሪ፣ ነዚ ኩነታት እዚ እውን ጽቡቕ ገይሩ ዝትንትን ስለ ዝኾነ ምስጋናይ ከየቕረብኩልካ ክሓልፍ ኣይፈቱን። እዚ ሕጂ ንስኻ ትጻወቶ ዘለኻ ግደ፣ ምሁራት ኤርትራውያን ክጻወትዎ ዘለዎ ግደ እዩ። ስለዚ፣ በቲ ስራሕካ የመስግን ማለት ደጊመ። እቲ ኣቀራርባ ኣብ ክውንነት ዝተመስረተ ኣቀራርባ እዩ። ነቶም ኣብቲ ፖለቲካ ዝጸንሑ ዋላ እኳ ሓድሽ እንተዘይኮነ፣ ግን ነዚኦም ኣብዚ መድረኽ እዚ፣ ብቐዳምነት ክረኣዩ ዘለዎም ጉዳያት ኣልዒሉ ዝቐረበ ኣቀራርባ ስለ ዝኾነ፣ ጽቡቕ እዩ ማለት እዩ። እዚ መድረኽ እዚ፣ ብዙሕ ኮንፊውዥን ኣለዎ። ዋላ ከምቲ ዝበልካዮ እውን ምርቓ ኣጎልቢቡ ዝመፀ እዩ ኢልካዮ። ሕጂ እዛ ኣበሃህላ እዚኣ ክልተ ሸነኻት ኣለዋ። ሓደ ኣወንታዊ ሸነኽ ኣለዋ፣ ካልኣይ ከዓ እቲ ኣሉታዊ ሸነኽ ኣለዋ ማለት እዩ። እዚ ምስ ኢትዮጵያ ተጀሚሩ ዘሎ ርክብ እዚ ክልተ ሳይድስ እዚ ኣለዎ ማለት እዩ። ብፍላይ ምሁራት ነዚ ብክልተ ሸነኻት ክርከብ ዝኽእል ጥቕምታትን ጉድኣታትን ኣነፂሮም ኣብዚ መድረኽ እዚ ከቕርብዎ ከለዉ ዓቢ ሓገዝ ክኸውን ይኽእል ማለት እዩ። እቲ ክንቃለሶ ዝፀናሕና ዲክተተር እዩ። ዲክተተር ኣልጊስካ ዴሞክራሲያዊ ስርዓት፣ ፍትሒ ዘለዎ ስርዓት ምትካል ዝብል ነይሩ። ግን ሕጂ ካልእ ስግኣታት ወሲኸና ኣሎ። እቲ ካልእ ስግኣት ከዓ እንታይ እዩ? ንልዑላውነት ናይ ኤርትራ ኣብ ምፍርራሕ ዘእቱ ስግኣት እዩ ማለት እዩ። እዛ ከም ሓንቲ ሃገር ኣብ ትሕቲ ዲክተተር ክትከይድ ዝፀንሐት፣ ንደሞክራሲያውነታን ፍትሓውነታን ክንቃለሰላ ዝፀናሕና፣ ሕጂ ኸ በዚ ተፈጢሩ ዘሎ ብርግፅ ካብ ልዑላውነት ከይተፈራርሐት ኣላ ድያ የላን? ብፍላይ እቶም ምሁራት ነዚ ከተርእይዎ ክትክእሉ ይህልወኩም ማለት እዩ። ናይ ኢሳያስ ኣብኡ ከድካ ምርሓና ምባል፣ ናይ ኢሳያስ ኣሰፋ ወጃኻ ሕቶ ስለ ዘቐረብ፣ እቲ ዝወሃብ ዘሎ መግለፂ ፅቡቕ እዩ፣ ጠቓሚ እዩ። ግና ከም ሕቶ እንተቕሪብካልና ሓደ ሰብ ስለ ዘሎ ዝሓሸ እዩ። ናይ ኢሳያስ እዚ ክልተ ኤርትራን ኢትዮጵያን ሓደ ህዝቢ እዩ ምባል፣ እዚታት ኣብ ሻቕሎት እትዩ ኣሎ። ስለዚ ብሕፅር ዝበለ እንታይ እየ ክምፅእ ደልየ ዘለኹ፣ እንታይ እቲ ቤነፊትስ ናይዚ ተገይሩ ዘሎ ርክክብ፣ እንታይ ኢኸ እቲ ኣብ ልዕሌና ስግኣታት ከባቢ ስምዑ ነይሩ። ሰለስተ ሕቶ እና ሓንቲ ኦረዲ ኣላ። ድሕሪኡ ጳውሎስ። ኦኬ። ሽመይ ጳውሎስ መንግስተኣብ ይበሃል። ሰንጋል እንኳዕ ደሓን መጻኻ። መቸም ኢንፎርሜሽን ሂብካና። መጀመርያ ኣብቲ ክስታይ እቲ ኣብ ኤርትራ ዝግበር ዝነበረ ምስ ተዛረብካ፣ ሕጂ ኸኣ ንዕድና ክንሰምዕ መጺና። ኣብታ ፍታሕ ምስ በልካ ግን ተሓጒሰ። እዚኣ ክብለካ ደልየ። ሕጂ ኣብቲ ናትካ ሓንቲ ደስ ዝበለትኒ እንታይ ኣላ፣ ስትራቴጂ ጌርና እሞ ነቲ ሰብ ከም ንእሽተይ ውሕጅ ጌርና ደሓር ናብ ጋሻ ውሕጅ ሰብ ክንጽንበረና ኣታ ክስታይካ መስለኒ። ሕጂ ኣነ ክልተ ሓበሬታ ክበካ ፕላስ ሕቶ እዩ ኮይኑ ዝስማዓና። ሓንቲ ሕሩይ ተላባሪ እንታይ ኢሉ ነይሩስ ኣብ ደገ ኤክሳይል ጋቨርንመንት እንተንገብር ነርናስ ኩሉ እቲ ኤርትራዊ ምሁር ዘሎ፣ እታ ምሁር ናትካ ክበፅሕ ስለ ዝደለኹ እየ። ነቲ ኤክሳይል ጋቨርንመንት ከም ሓደ ኣይኮን ጌርና ብዙሕ ክንካታዕ ንኽእል ምስ ካልኦት መንግስታት እንዳኾንና ብዙሕ ሓገዝ ክንረክብ ንኽእል ኢና ይብል ነይሩ። እሞ ነዚኣ በቲ ንስኻትኩም ጀሚርኩሞ ዘለኹም ሲ ሕጂ ዶ ኣይኮነትን ግዜኣ? ሓንቲ ንስኻ መልሲ ትኾኒ። እታ ካልኣይቲ ድማ በዚ ጀሚርኩሞ ዘለኹም በዚ ንስኻ ሕጂ ትሰወር ትገብሮ ዘለኻ ከምዚ ዓይነት ህዝቢ ርእየ ኣይፈልጥን እየ። ከምዚ ክንረአ ኤርትራውያን ሕጂ ሲ እቲ ኩነታት ሲ ኣስጊእና ከም ዘሎ ይረአ ኸዓ መዓልቲ መዓልቲ ኢና ንሰምዖ ዘለና። ስለዚስ በዚ ንስኻትኩም ሲ ወላ ሓደ ኣርባዕተ ሓሙሽተ ኮንኩምስ ከምቲ ዶክተር ቫካሮ ዝገብሮ ዝነበረ ቶር እንተትገብሩ ነርኩሞ ብዙሕ ሰብ በቲ ንስኻ ዝገበርካዮ ኢንፎርሜሽን is quite good። ስለዚ ከምዚ እንተትገብሩ ሲ ክትገብር ትኽእል ዶ ወይ ድማ? መዘኻኸሪ ጽሑፍላይ ኣለዉ ኣብዚ ማለት እዩ። ብፅሑፍ እቲ ሕቶታት ሕፅር ተበለ ኩለና ግዜ ክንረክብ። እዋን ክሓፅር ስለ ዝኾነ ይብሉ ኣለዉ እሞ ሕቶ እዚኣ ትሰርሕ የላን እዩ። ኣይከፈትካያን። ዓፅየ ከለኻ ዝዛረብ። ያ ክንገ ዘይትነግሩኒ እንዳ። ሰራሕላ። ሰራሕላ። ኣረባ። ካባይ ኣይኮነን መስለኒ። መልሲ እቲ ግዜ ክንከስብ ሕቶ ሕስቡልናያ ዝብሉ ለበዋታት ይመፃና ኣሎ። ስለዚ ሓንቲ ሕቶ ክንወስድ ኢና ናብ ክስተን ተባሂሎም ዘለና ሰለስተ። ንዓኹም ክበኩም እየ፣ ግን ኣብ ድሕሪት ሓደ መንእሰይ ይርኢ ስለ ዘለኹ፣ ደሓን ኣይትሓዝለይ። ኣሕፅር ኣቢልካ፣ ሕቶኻ ኣቕርብ። የቐንየለይ። ስመይ ኣድሓኖም ይበሃል፣ ኣድሓኖም ከሰተ። ኣትያን፣ ሕቶ፣ ሶሪ፣ ደንጉየ መፅአ፣ ኣክቹዋሊ፣ ናይ ዳግማይ ሓዝናዮ ንኾን። ኣናተይ ሕቶ እንታይ እያ ትብል? ኣትያ ናይ ምሁራት መልክዕ ግን ብመልክዕ ሙስሊምን ክርስትያንን በብኣርባዕተ ጌርና ጀሚርና ኣለና። ሕጂ ኸዓ ክሳብ 34 በፂሓ ኣላ ትብል እያ። ሕጂ ናተይ ርእይቶ፣ ኣብዚኣ እንታይ እያ? ኣብዚ ሕጂ በፂሕናዮ ዘለና ግዜ ካብ ኣብ ሙስሊምን ክርስትያንን፣ ዝገደደ ኣብ ናይ ኣውራጃዊ እዩ ዘሎ እቲ መልክዕ። ካብኡ፣ ዝሓሸ መገድስ ወይ እሳ ከም ዘለዋ ፅብቕቲ ኮይና እቲ ካልእ ከጠመተ ተገይሩሉ እዩ። ምክንያቱ፣ ኣብ ሶሻል ሜድያ ኩላትና ንሪኦ ኣለና። ንህዝቢ ዘባልዕ ዘሎ ከዓ ሓደ እቲ ዓብየ ፀገም ከዓ ንሱ እዩ። ክርስትያን ስለ ዝኾነ፣ ሙስሊም ስለ ዝኾነ፣ እሱ ዝኸፍአ መድያ ኣለና ኢለ ኣይኣምንን እየ፣ ከም ርእይቶ ማለት እዩ። ግን እቲ ናይ ኣውራጃ ዘሎ ፀገም ግን ርኡይ ኣሎ። ሕጂ እዚስ ይስራሓሉ ኣሎ ዲኸ ምስኡ ወይስ ኣብኣ ጥራሕ ፎከስ ገይርኩም ዘለኹም? እዚኣ ማለት እዩ። Thank you. Thank you. በታ ሳልሰይቲ ክጅምር። ስለምንታይ፣ ክርስትያንን ኣስላምን ኢልኩም ጀሚርኩም? እቲ ቀንዲ ፀገም ብኣውራጃ ዘይትጅምሩ እያ ነይራ ምስለኒ። ንሕና ከም ስትራቴጂ ዝሓዝናዮ ዝተረኣየና ማለት እየ። ጌጋ ክኾን ይኽእል፣ ኣብ መስርሕ ንእረሞ። እንተ ደኣ ክርስትያን ኢልና ነቲ ሓማሴን ኣብ ኮሎ ግዛይ ሰራየ ገለመለ ዝብል ዘሎ ብኣውራጃ ተጠርኒፉ ዘሎ ይውክል ኢልና ንሓስብ። ነቲ ካልእ ከዓ ልክዕ ከምኡ። ስለዚ እንታይ ኢና ንሕና ጌርና? ቅድም ነቲ ክልተ ዓበይቲ ፍልልያት ዘሎ ነፅብቦ ኢና። ነዚ ክልተ ዓበይቲ ፍልልያት ዘሎ ከነፅብብ እንተ ደኣ፣ ብቕዓትን ክእለትን ረኺብና፣ እቲ ኣብ ውሽጢ ዘሎ ደቃይቕ ደቀቕቲ ነገራት ኣብ መስርሕ እንዳተለወጠ ክመፅእ ይኽእል እዩ ዝብል እምነት እዩ ዘለና። ስለዚ ብካልኣይ ደረጃ ኢና ሒዝናዮ እምበር ሓቂኻ ኢኻ። ንሕና ግን እዚ መጀመርታ እሞ ንግበር፣ እዚ ክንዕወት እንተ ደኣ ክኢልና ናብዚ እውን ሲ ሓጋዚ ክኸውን ይኽእል እዩ ዝብል መረዳእታ እዩ ዘለና። ኣብቲ ኣድላይ ይኮነን ኢለ ብዙሕ ትንተና ኣይኣተኹን እምበር ኣብቲ ክርስትያን እንተኸይድና ንሕና ንኣብነት፣ ሓደ ካብ ኮሎ ግዛይ፣ ሓደ ካብ ሰራየ፣ ሓደ ካብ ሓማሴን ሒዝና ኢና ንሰርሕ ነርና። ሓደ እውን ኣሚች ነገር እየ ዝብለካ። ኣገዳሲ ኣይኮነን። ኣነ ንህዝቢ ዝሓስብ ብቕዓት ዘለዎ እዩ ዝያዳ፣ ዘድሊ ምበልኩ። ግን ናተይ መረዳእታ ከምኡ ክኸውን ይኽእል ምሽ? ገሊኦም ሰባት ግን ብኣውራጃ ዝሓስቡ እንተ ደኣ ኣልዮም ኮይኖም፣ ንዕኦም ከዓ ኣበይ ኣሎ ወዲ ኣውራጃይ፣ ኣበይ ኣሎ እቲ ዝውክለኒ ክብሉ ስለ ዝኽእሉ፣ ንዕኡ ከዓ ክማልእ ኣለዎ ኢልና ንሓስብ። ኣብዛ ካልኣይቲ ንመፅእ ዘለና ደረጃ ሕጂ ወዲ ዓፋር፣ ወዲ ቢለን፣ ወዲ ገለ እንዳበልና ኩሉ ከነእቱ ንፍትን ኣለና። መቸም፣ ዝተማልአ ነገር ኣይኮነን ዘሎ፣ ንጅምሮ ኢና ዘለና፣ ተበግሶ እዩ ዘሎ እየ ዝብል ዘለኹ። ግን እንድሕሪ ከምዚ ጌርካ ክትሕዞ ፈቲንካ፣ ደሓር ነቶም ደቀቕቲ ዝበሃል ኣብኡ ገሊኡ ወይ ባዕሉ ከጥፍኦ እዩ፣ ወይ ድማ እንተ ከይጠፍአ እንተተሪፉ ከዓ ዓብዪ፣ ፍልልይ እንተ ደኣ ክትፈትሕ ጀሚርካ፣ ኣብቲ ደቂቑ እንድሓር ብሓባር ኮይንካ ኩልኻ ንክትፈትሖ ኣይክትፀግምን እዩ ዝብል ርእይቶ ኣለኒ። እታ ዜና ዜና ግን እንታይ እያ? ኩሉ ኤርትራዊ ብሕጊ፣ ብፍትሒ፣ ብማዕርነት ክንቀሳቐሰላ ዝኽእል ኤሪትራስ እንታይ ክትመስል ክትኽእል ኣለዋ? እቲ ስርዓት ትገብሮ ኸ እንታይ ምስ ዝኸውን እዩ ውሑስ ዝኸውን ዝብል፣ እዚ ክልተ ዓበይቲ ደንበ እንተ ደኣ ተሰማሚዑ፣ ሽዑ ነቲ ካልእ ወሪድካ እንተ ደኣ ተሪፉ ማለት እየ፣ ወሪድካ እዚ ሲ ኣይሰማምዕን ድዩ? በል ንዓ ርእይቶኻ ሒዝካ ምጻእ ኣብ ጣውላ። ንሕና ዘቲና ኢና በጺሕና። እዚ ኣየምጽእን እዩ ትብል እንተለኻ መሃረና ንዓ፣ ኣረድኣና፣ ክውሰኽ ዘለዎ ከዓ ወስኽ ኢልና ክንዕድሞ ኢና እየ ክብል ደልየ። ስለዚ ናይ ስትራቴጂ ጉዳይ እምበር ሓቂኻ ኣየናይ ይቕድም ናይ ቀዳምነት ጉዳይ ምስራዕ ጥራሕ ኮይና ትስምዓኒ። ስለዚ ኣገዳሲት እያ እታ ሕቶኻ። ኣብታ ካልኣይቲ ቁሩብ እኳ ኣብ ምስማዕ ተጸጊመ ነይረ መስለኒ። እዚ መጽናዕቲ እዚ ናብ ኤክሳይል ጋቨርንመንት ጌርና ሓይልና ንኽንወጽእ ገለ ይሕግዘና ድዩ ገለ ትብል እንድያ። ኣብቲ ናትና ዘቐመጥናዮ ብሓባር ተረዳዲእና ናብ ህዝቢ ምስ ኣቐመጥናዮ ከዓኒ ህዝቢ ልክዕ እዩ ዝበለና። እንታይ እዚ ቃልሲ እዚ ክዕወት እንተ ደኣ ኮይኑ ካበይ ናበይ ክንፈልጥ ኣለና ኢና። መበገሲኻን መዕለቢኻን ክትፈልጥ ክትክእል ኣለካ። ስትራቴጂ ከተውፅእ ተኾይንካ መበገሲኻን መዕለቢኻን ክትፈልጥ ኣለካ። ካብ ኣስመራ ተበጊሰ ንኸረን ክኸይድ እየ እንተ ደኣ ኢልካ፣ ካበይ ናበይ ትፈልጥ ኣለኻ። ካብ መዕለቢኻን መበገሲኻን ዘይትፈልጥ ተኾይንካ ግን ኩሉ መንገዲ መንገድኻ እዩ። ኣብ መወዳእታ ግን ኣብቲ ኤንድ ሪዛልት ኣብቲ ዝደለኻዮ ከይትዓልም ትኽእል ኢኻ። ስለዚ እንታይ ኢና ጌርና ንሕና፣ ጉዕዞ ናይ ቃልስና ከዓ እንታይ ጌርናዮ? ክውቅዑ ዘለዎም ሸቶታት እንታይ እዮም ኢልና፣ ክውቅዑ ዘለዎም ሸቶታት ንቃለስ ከም ዘለና ክንፈልጥ፣ ምሽ ዓንተይ ኣድማዕን ውፅኢታውን ንብል ነይረ። ኣድማዕን ውፅኢታውን ክኾን እንተኾይኑ ነቲ ንሕና ንገብሮ ንጥፈታት ኣይኮንናን ክንዝርዝር ዘለና። ሰላማዊ ሰልፊ ክንገብር ኢና፣ ከምዚ ክንገብር ኢና ገለ ዘይኮነ፣ ክንወቅዖም ዝደሊ ዘሎ ሸቶታት እንታይ እዮም? ሽዑ ቀዳማይ ሸቶ ተወቂዑ፣ ካልኣይ ሸቶ ተወቂዑ፣ እታ ሳልሰይቲ እዚኣ እያ ተሪፋትና ዘላ ቢው ተብሎ ማለት እዩ። ስለዚ ኣብቲ ሸቶታት ክውቅዑ ዘለዎም ከምዚ ካብ ኣስመራ ተበጊስካ ንባፅዕ ክትኸይድ ወይ መኸረን ክትኸይድ ከለኻ፣ 10 ኪሎ ሜትር በፂሐ፣ እታ ማይልስቶን ባዕላ ትነግረካ ምሽ? 10 በፂሕካ ኣለኻ ትብለካ። ንሕና ብዕላማታት ክውቅዑ ዘለዎም እዮም። ነቶም ዕላማታት ኢና ንሰርሕ፣ ንጥፈታት ኣይኮንናን ኢልና ተረዳዲእና። ስለዚ ክልቴና ወገን ተሰማሚዕና ኣለና። ስለዚ እታ ቀዳመይቲ ጉዕዞኻ ናብ መወዳእታይ ገፀ ይኸይድ ኣለኹ ንኽትብል ቀዳመይቲ ከተረጋግፃ ዘለካ ቅድሚ ኩሉን ልዕሊ ኩሉን ሃገራዊ ሓድነት ክትፈጥር ክትክእል ኣለካ ኢልና ከም ዕላማ። ንሳ እንተ ደኣ ዘይተዓዊታ ኣብታ መወዳእታ ቦታ ክትበፅሕ ኣይትኽእልን ኢኻ ኢልና ተረዳዲእና። ስለዚ ሕጂ ነታ ቀዳመይቲ ከዓ ንሕጂ ንሰርሓላ ኣለና። ነታ ሃገራዊ ሓድነት ከመይ ጌራ ትፍጠር፣ መዓል እዝን እዝን እንተገበርና እዩ ዝብል ናይ መፅናዕቲ ሽማግለታት ሒዝና ከዓ ንኸይድ ኣለና። ሽዑ ብድሕሪ እታ ካልኣይቲ ትመፅእ እንታይ እያ? እንተ ደኣ በተሓሳስባ ተረዳዲእኻ፣ ንሕና ሓድነት ንብሎ፣ ኣካላዊ ምፅንባር ኣይኮነን። ክንደይ ግዜ ተኣኪብና እንዲና ትሕቲ ሓንቲ ውድብ እኮ ተጠርኒፍና ኢና። ድሕሪኡ ንበታተን። ናይ ኣተሓሳስባ ሓድነት ንፍጠር። ስለዚ ነቲ ናይ ኣተሓሳስባ ሓድነት ንምፍጣር ዘድሊ ባይታ እንዳንፀፍና ኣብ ዘተን ክትዕን ከዓ ንኣቱ ኣለና። ሽዑ ኣብ መወዳእታ ከዓ ናብ ህዝቢ ክነቕርቦ ኢና ንብል ዘለና። ስለዚ እዚኣ ምስ ተማልአት ናብዚኣ፣ እዚኣ ምስ ተማልአት ኢልና ኢና ንኸይድ ዘለና። እተን ሕጂ ደቂቕ መፅናዕቲ ዝገብራ ዘለዋ፣ ብድሕሪ ሃገራዊ ሓድነት ተመስሪቱ እዩ ምስ ተባህለ፣ እታ ብድሕሪ ኣትተርፍ እንታይ እያ? እንታይ ስትራቴጂን እንታይ ውደባን የድልየና ነቲ ሸቶና ክንወቅዕ ንትብል ንዓኣ ከዓ ዘፅንዑ ሰባት ጌርና ኣለና። ስለዚ ኣማራፂታት ሒዞም ናብ ህዝቢ ክቐርቡ እዮም። ከምዚ ጌርና እንተተወደብና ዶ ይሓይሽ? ኣማራፂታት ሒዞም ጥራሕ እዮም ዝቐርቡ። ወሰንቲ ንሕና ኣይኮንናን። ንነፍሲ ወከፍ ኣማራፂት ከዓኒ እዛ ኣማራፂት እዚኣ እዚ፣ ሕፅረት ኣለዋ፣ እዚ ከዓኒ ሓያል ጎኒ ኣለዋ ኢሎም ንሕና ኤምፓወር ነቲ ዝውስን ህዝብና ኣብ ዝተማልአ ሓበሬታ ምርኩስ ገይሩ ቁኑዕ ውሳነ ንክውስን ናይ ምሕጋዝ ተራ ጥራሕ እዩ ዘለና ከም ምሁራት። ስለዚ ከምኡ ኢና ክንገብር። ብድሕሪኡ እቲ መፅናዕትታትና ምስ ወዳእና ናባኹም ክንቀርብ ኢና፣ ናብ ህዝቢ ክንቀርብ ኢና። ኣየናይ ውዳቤ እዩ ዝያዳ ኣድማዕን ውፅኢታውን ክገብረና ዝኽእል ንዝብል ምስ ኣማራፂታቱ ሒዝናልኩም ክንቀርብ ኢና። ዝተማልአ ሓበሬታ ስለ ዝህልወኩም ከዓ እታ ዝበለፀት ትብሉ ከዓ ንስኻትኩም ክትመርፁ ኢኹም። ስለዚ ብከምዚ ኣመሓዝኳ መወዳእኳ እሞ ኣብ ከምኡ ኢና ዘለና ንበልኩ። እታ ኤግዛይል ጋቨርንመንት ትበሃል፣ ኣብ ሕጂ ሕቶ ምስቲ ውዳቤ እንድያ ትኸይድ፣ ኣይተማልአትን። ንባዕላ ንሳ ሓንቲ ኣማራፂት እያ። ንሳ እንታይ ብልጫን እንታይ ድኽመትን ኣለዋ ግን እቶም ዘፅንዑ ዘለዉ ኣካላት፣ ወዲኦም ናብ ህዝቢ ከም ሓበሬታ ሒዞም እናኹም መፅኦም። እታ ስግኣታት ነይሩ። እቲ ስግኣታት ልክዕ ሓለኻኻ። ኣነ ግን እንታይ ዝብል ዘለኹ፣ እዚ ኣብ መንጎ ኤርትራን ኢትዮጵያን ዝተገብረ ብመትከል ዘይቅቡልን ንፁግን እዩ እንተ ደኣ ኢለ፣ ነቶም ቅቡል እዩ ዝብሉ ንሶም የፅንዕዎ። እንታይ ረብሓ ኣለዎ፣ እንታይ ከ ክሳራታት ከምፃልና ዝኽእል ዝብል እቲ ነቲ መንግስቲ፣ እቲ መንግስቲ እንድዩ ዝቕበሎ ዘሎ፣ ንሱ እንተም ደገፍቱን የፅንዕዎ። ንሕና እዚ ቅቡል ኣይኮነን እንተ ደኣ ኢልና እንታይ ኢና ክንገብር ዘለና? መተካእቱ እንድያ ነዚ ስርዓት እዚ ኣሊና ህዝብና ክውስን ክኽእል ኣለዎ ይብል ኣሎ። ስለዚ ሓይልናን ግዜናን ኣብኡ ጥራሕ ንሕና ነጥፍእ ዝብል መረዳእታ ኣለና። ክንፈላለ ንኽእል፣ ግን ናትና መረዳእታ ከምዚኣ እያ። ከሕፅረኒ መታን ንኻልኦት ዕድል ክህብ። ናይ ሰፋዊ ዘይገሊፀ ስግኣታት እንድያ ነይራ። እቶም ስግኣታት እንታይ ኣለዉ? ሕጂ ንኣብነት እንታይ ክመፅእ፣ ኢትዮጵያሲ፣ ዓባይ ዓዲ ብዘይ ባሕርን ወደብን ከመይ ገይራ ትነብር ኢሎም ክሰርሑ ብዙሕ ግዜ እዮም ፀኒሖም። እዚ ከም ኣጋጣሚ ወሲዶም ፅባሕ ንኮ ኣብኡ ኣትዮም ገለ ክብል እንዲኹም ትደልዩ ዘለኹም፣ ኣነ ኣብ ከምኡ ክብል ስለ ዘይደለኹ እየ። ንህዝብና ኣብ ከምኡ ሸኾርተት ኣይነእትዎ። ኣየርብሓናን እዩ፣ ንፁህ እዩ እንተ ደኣ ኢልና፣ ህዝቢ ጥራሕ ክውስን ዘለዎ ምስ በልና፣ ኣብኣ ጠጠው ትብል። ንሱ ንህግደፍን ነቶም ደገፍቶምን ጥራሕ ዝምልከት እዩ። ንሕና እዚ ቅቡል ኣይኮነን እንተ ደኣ ኢልና፣ እንታይ ደኣ እዩ ቅቡል ዝኸውን? ህዝቢ ብውሕዱ ብሪፈረንዱም ገይሩ ከድምፆ ኣለዎ፣ ነዚ ክቕበሎን ከይቕበሎን እንተ ደኣ ኢልና፣ ከም ዝቕበሎ ንገብር፣ ብሪፈረንዱም ገይሩ ወይ ክቕበሎ ወይ ክነፅጎ፣ ካብኡ ዝተረፈ ከዓ መተካእታ ናቱ ጥራሕ ኢና ከነምፅእ ዘለና። የቐንየልና። ሕጂ እውን ሰለስተ ክወስድ እየ። ድሕሪኡ ካልእ ብርሃነ ደገ ኢኻ ነርካ፣ ሕጂ ኢኻ መጺኻ። ግና እዛ ቦታ እዛ ከይከላልና ከማን ንዕኡ ንህቦ። ሳልሳይ ንሱ ማለት እዩ። ብሓሳብ ምሳኻ ኣለኹ። እቲ ናብ ዘየድሊ ነገር ሓሸውየ በቶም ንዓና ዘይውክሉ ዝመርሑና ናብኡ ከይድና ካብ ንቋማጠር እንታይ ክኸውን ነይርዎ፣ እንታይ ክኸውን ኣሎ ዝብል ናብኡ ነድህብ ዝበልካስ ስትራቴጂካሊ ብዙ ይሰማማዕ እየ። ሓንቲ ግን ቁሩብ እዛ ረፈረንደም ትበሃል ነገር ብዙሕ ኣየዕገበትንን። ምኽንያቱ ቅድሚ ሕጂ ድሕሪ ክንደይ ቃልሲ፣ ድሕሪ ክንደይ ደም ምፍሳስ፣ ድሕሪ ክንደይ ንብረት ምብራስ፣ ነፃነትና ረኺብና። ኤርትራ ተቓሊሳ ነፃነታ ረኺባ ኣብ ክንዲ ዝበሃል ኢትዮጵያ ነፃነታ ሂባታ ተባሂሉ። እዚ ሜይ በቲ ሓደ ወገን ሕጋዊ መታን ክኸውን ዓለም ለኻዊ ተኣሽሙ ተቐባልነት ክህልዎ ኣብ ሕቡራት መንግስታት እውን መታን ክጸድቕ ተባሂሉ ዝብል በቲ ሓደ ኣርጉመንት፣ በቲ ሓደ ተኣሽሙ ግን ታሪኽ ናይ ኤርትራውያን ኣንደርማይን ዝገብር እዩ። ተቓሊሶም ዝረኸብዎ ኢትዮጵያ ከም ዝሃበቶም ገይሩ ክጸሓፍ ማለት እዩ። ሕጂ ኸኣ ሪፈረንዱም ተኻይዱ ሽዑ ምናልባት ክግበር ኣይነበሮን ዝብሉ ኣለዉ። ምኽንያቱ ብሓይልና ዝረኸብናዮ እምበር ኢትዮጵያ ኣይኮነትን ትበና ዘላ። ግን ኤኒወይ ተገይሩ ተወዲኡ። ሕጂ ንሕና ነፃ ሃገር ተባሂልና ልዕላውነት ናይ ሃገርና ነፃነት ናይ ሃገርና ዝድፈረሉ ግዜ እንደገና ሕጂ ሪፈረንዱም እንታይ እዩ ኣድላይነቱ? ስለምንታይ የድሊ? ኣይፍለጥን እዩ። ወል፣ ሰንጋል እንኳዕ ደሓን መጻኻ። ሽመይ ጸገዛዊ ዮሃንስ እዩ። ተቐማጢ ለንደን እየ ማለት እዩ። ሕጂ እቲ ኩሉ ሰሚዐ እንደ መእተዊ እውን ኣየድልዮን። ቀጥታ ናብታ ሕቶይ ክኣቱ። ሪሰርች ነካይድ ኣለና ኢልኩም ዘካይዱ ኣካላት ተመዚዞም ኣለዉ። ብዛዕባ ሕጂ እውን እቲ ወይ ቅድሚ ሕጂ ከይበልኩ እቲ ቀዳምነታትና ክንሰርሕ እንተ ደኣ ኮይና እቲ ሪሰርች ክሳብ ክንደይ ኣቢሉ ክወስድ እዩ? እንደገና ኸ ሪሰርች ጥራሕ ገይሮም ድዮም ወይስ ፍታሕ ሒዞም ክመፁ? ብድሕሪ ፍታሕ ሒዞም ምምፅኦም ድዩ ናብ ህዝቢ ወሪዱ ህዝቢ ክለዓዓል? ስለዚ ግዜስ ኣይንመጥጥ እንዳ ዘለና ምስቲ ኣብ ሃገርና ዘንፀላሉ ዘሎ ሓደጋታት ማለት እዩ። ንሱ ኸዓ እንታይ እዩ? እቲ ናይ ከም ሕጋዊ መርትዖ ወይ ከዓ ሃገረ ኤርትራ እዩ ዘጸውዓና ወይ ዶባት ኣለና፣ ዶባትና ዝተፈልጠ ኢልና እንማጎተሉ ጉዳይ እንተ ደኣ ኣልዩ ኮይኑ እንታይ እዩ? እቲ ውዕል ናይ ውጫሌ፣ እቲ ናይ ምስ ምኒልክ ዝተፈራረሙ፣ ምስ ጥልያን ማለት እዩ፣ ምስ ኤርትራን ዘይኮነስ ምስ ጥልያን ዝተፈራረሙ፣ ንዕኦም ምርኩስ ብምግባር 30 ዓመት ተቓሊስና፣ ናጽነትና ከኣ ኣረጋጊጽና። ሕጂ ኣብቲ እዋን እቲ ኤሪትራዊ ልኡኽ ኣይኮነን ምስ ምኒልክ ተፈራሪሙ። እንታይ ደኣ ጥልያን እዩ ምስ ምኒልክ ተፈራሪሙ። ኣብዛ ግዜ እዚኣ ኩሉ ኣካይድኡን ገለን ከም ዝበልካዮ ክሰላሰል ከሎ፣ ምሉእ ውክልና ሂበካ ኣለኹ ክብሎ ከሎ ነቲ ፕራይም ሚኒስተር ባዕሉ ወይ ግደፎ ንዕኡ ክህቦ ከሎ፣ ሕጂ እውን እቲ ውዕል ወይ ከዓ እቲ ናይ ቅድሚ ሕጂ ከም መርትዖ ሒዝናዮ ንኸይድ ዝነበርና፣ ንሱ ናብ እግሪ ተኽሉ ከይምለስ ወይ ከዓ ምስ ጥልያን ዝተወደአ ጉዳይ ደኣ እምበር ኤርትራን ኢትዮጵያን ተዘራሪቦም ዝወድእዎ ኣይኮነን ንኸይንበሃል፣ እታ ከምዚ ሒዝናያ ዘለና እንደገና ፋሕ ከይትብለና። ንሱ ኸዓ ገለ ሂድን ኣጀንዳ፣ ሂድን ዝኾነ ስምምዓት ከይህሉ እሞ፣ ኣነ ዘየለኹላ ሳዕሪ ትብቆላ ከም ዝበለቶ ኣድጊ፣ ኢሳያስ እውን ንልኡላውነትናን ነጻነትናን ናብ ሓደጋ ከየውድቖ ኣብ ግምት ዝኣተወ ነገር ኣሎ ወይ ዝተራእየኩም ነገራት ኣሎ? የቐንየለይ። ትሕግዘና ከም ዘላ ፈልጡ። ላላ፣ ድሕሪ ገጸይ ሪኦም። እንታይ ክብል ደልየ ሲ፣ ሓደ፣ ብዛዕባ ዳይረክትሊ ሕቶ ንሰንጋል ኣይኮነን፣ ክተዕርፍ መታን ኢለ እየ ሰንጋል። ጥራሕ እቲ ተባሂሉ ዘሎ፣ ዓለም ለኻዊ ዝኾነ ናይ ኤርትራውያን ምትእኽኻብ ዝፍጠረሉ ዝኽእል መንገዲ እንድዩ ሃሰው ዝበሃል ዘሎ። ካልኦት ከዓ ብዙሕ ከምኡ ፈቲኖም ቅድሚ ሕጂ፣ ፕሮፌሰር ኣርኣያ ደበሳይን ገለን ግሎባል። ኣብዚ ከዓ ናብ ላንደን ከምፅኦ በዓል መግባዕታ ኣብ ዘለዎ ቴድሮስ እውን ኣብ ዝህሉ መስለኒ፣ ምስቶም ናይ ሕብረት ኣካቢዶም ጀሚሮም ዝነበሩ ምስኣቶም ገለ ብምትሕብባር፣ ዝኾነ ናይ ላንደን ብምሉኡ ሓደ ኣኼባ ይፅውዑ ኣለዉ። እቶም ሮማውያን ነዛ ዓለም ዝገዝኡላ ዝነበሩ እዋን፣ ዝኾነ መንገዲ ሲ ናብ ሮማ እዩ ዘብፅሓካ ዝብል ኣረኣእያ ነይሮም። ሕጂ ብመን ይጀመር፣ እንታይ ይኹን ገለ ብዘየገድስ፣ ኩልና ከመይ ጌርና ሓደ ድምፂ ክህልወና ምግባር እዩ። እዚ ኸዓ ናይ ግድን እተን ውድባት ይኹና፣ ሲቪካዊ ማሕበራት ይኹና፣ ወይ ውልቀ ሰባት ገለ ኣብ ትሕቲ ሓደ ውድብ ክኣትዉ ኣለዎም ማለት ኣይኮነን። ናትካ ውድብ ሒዝካ ኣብዚ ዓዲ እንግሊዝ ንኣብነት ገለ ዳርጋ ልዕሊ 300,000 ዝኸውን በብዓይነቱ ግብረሰናይ ማሕበራት ኣሎ። ዋላ ናይ ተውሳስ ዘለዎ ሰብ፣ ዋላ ናይ ተዋዲ ዘለዎ ገለታት ዓይነት ከይተረፈ። ስለዚ እቲ ነንበይንኻ ምህላው ጸገም ኣይኮነን፣ ነንጸገምካ ምስራሕ ማለት እዩ። ግን ሓንቲ ተማእክለና እንደሊ ተኮይና፣ ናይ ደቂ ኣንስትዮ ነገር ኣሎ። እግሪ መንገዲ ኢንፋክት ዛቤላ ሓፍትና ገለን ናይ ኣብ ጀኔቫ ዝተኣከቡ፣ ዝሓለፈ እዋን ዝነበረ፣ ዝመዘዝዎም ገለ ሰባት ኣለዉ። ናቶም እውን ገለ ኣኼባ ክግበር እዩ። እሞ እቲ ሰብ በዚ ከምዚ ክርድኦ ናትካ ኢንዶርስመንት እንታይ ይኸውን እየ ክብለካ። ሰለስተ ሒዝና ኢና። ናይ ኣልማ መልስ። ናታ ሓገዝ እያ። ደሓን። እወ፣ ሓጻር እያ ናተይ፣ ኣገዳሲት እያ ዝብላ። እዚ ቃልሲ ናይ ህዝቢ ኤርትራ ብኣንጻር ዲክቴተር ሓደ ካብቲ ብኩራቱ ናይ ምሁራት እዩ። ምሁራት ኣካላት ኣብዚ ቃልሲ ተራ ይጸንሖም፣ ሕጂ ተበጊሱ ኣሎ ንርኢ ኣለና። ስለዚ ኣገዳስነት ናይ ምሁራት ኩላህና ንዝንግዖ ኣይኮናን እሞ ብመደብኩም ከምዚ ሕጂ ሒዝኩሞ ዘለኹም ኪንኡ ክኸይድ ሲ መደብ ሒዝኩም ዘለኹም። ምኽንያቱ ሓደ ካብቲ ሽግርና ነቲ ቃልሲ ጋይድ ክገብሮ ዝኽእሉ ዝተማህረ ሰብ እዩ ክኸውን ዝኽእል። ስለዚ እቶም ኩሎም ጸግዖም ሒዞም ማዕበል ክጥምቱ ዝጸንሑ ሕጂ ቁሩብ ተበጊስኩም ኣለኹም እሞኒ ምሳኹም ከም ዝጓዓዙ ሲ መደብ ሒዝኩም ዘለኹም እዚኣ ክብለኒ። ምስኣ ትኸይድ ግን ኣይኮነትን። ኖ፣ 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 ምስኣ ትኸይድ ኣይኮነትን። ዘይበልኩ። ጽቡቕ። ኣብ ቃልሲ ግደ ምሁራት ቦኺሩ ነይሩ ተባሂላ። ሓቁ እዩ። ግደ ምሁራት ቦኺሩ ነይሩ እዩ። ግደ ምሁራት ጥራሕ ድዩ ቦኺሩ ነይሩ? ዋላ ግደ መንእሰያት ከ? ግደ ደቂ ኣንስትዮ ከ? ግደ ገለ ከ? እናበልና እንድሕሪ ኮፍ ኢልና ፈቲሽና ግን ብዙሕ ጉድለታት ዘለና ኮይኑ ይስምዓኒ። እታ ዘምጻእካያ ግን ምሁራትና ግን ኣይተዋስኡን። ልክዕ ኣለኻ። ንዕኡ ከነበራብር ንሰርሕ ኣለና። ስለዚ እዚኣ ከም ሓንቲ ተበግሶ ጌርካ ውሰዳ። ኣብ ኩሉ ብዙሓት ምሁራት ይፈርሑ እዮም። ተዛሪብና ከዓ ድሓር ከተባእሱና ኢኹም ገለ ይብሉ። ክትበኣስ ተኾይንካ ኣነ ዝበልክዎ ግበር ክትብል ተጀሚርካ ጥራሕ እዩ ህዝቢ ዝበኣሰካ። ኣነ እዚኣ ትመስለኒ፣ እዚኣ ትጠቕመካ ኢልካ ከም ሓበሬታ ጥራሕ ሃቦ። ከተሐይሎ ጥራሕ ፈትን። እንድሕሪ ከተሐይሎ ፈቲንካሲ፣ ሰሪሕካ ደኺምካ ዘምጻኻዮ ሂብካዮስ የመስግነካ እምበር። ኣነ እንድሕሪ መጽናዕቲ ገይረ ናብ ህዝቢ ክቐርብ ክደሊ ከለኹ፣ ኣነ ክመርሓካ ክሳዕ ዘይበልክዎ፣ ኣነ ዝበልክዎ ጥራሕ ድገም ክሳዕ ዘይበልክዎ፣ እዚ ጠቕመካ እንተኾይኑ ረኣዮ እስከ እንዳበልኩ እንድሕሪ ሂበዮ፣ ኣነ ምሳይ ዝበኣስ ሰብ ኣጋጢሙኒ ኣይፈልጥን። ስለ ብኸምዚ ኢና ነተባብዖም ዘለና እምበር፣ እቲ ይስንብዱ እዮም፣ ይፈርሑ እዮም። ምኽንያቱ ኢንተግሪቲ ናትካ ክትንከፍ ኣይትደልን ኢኻ፣ ከም ሰብ፣ ከም ኩሉ ሰብ፣ ምሽ ኣለካ? እቲ ሕቶ ግን እንታይ እዩ? ኩልና ግን በዛ እግረ መንገደይ ነዚኣ ቃልሲ ናይ መን እዩ? ንሕና መንእሰያት ኮይንና ከምዚ ሎሚ ቁሩብ ከይሸምገልና ከለና፣ ሓዊ ሓዊ ክንሽትት ከለና፣ ኣብቲ ሪቮሉሽን፣ ኣብቲ ቃልሲ ክንኣቱ ክንደሊ ከለና፣ እታ ቀዳመይቲ ኣብቲ ሪቮሉሽን እንታይ ነይራ? እታ ሕቶ ክትምልሻ ዘለካ፣ ቃልሲ መን ይምርሓዮ ትብል እያ ነይራ። ኣብ ሶሻሊዝም፣ ሶሻሊዝም እንድያ ነይራ፣ ጽብቕቲ እያ ትመስለና ነይራ እታ ሶሻሊዝም። ከምዚ ኣብ ኤሪትራሲ፣ ኣብ መሬትሲ መንግስተ ሰማይ ትፈጥር እያ ትመስለና። ማኡ ቤሎ። ሕጂ ንዓኣ መን ይምርሓያ እያ ትመጽእ። መን ይምርሓያ? ናይ በዓል ካርል ማርክስ ምስ ረኣኻ እንታይ ይብሉ? ሸቃሎ። ስለዚ ንሕና፣ ኣብ መሬት መንግስተ ሰማይ ክትፍጠር ተኾይና፣ ቃልሲ ሸቃላይ ክመርሓ ኣለዎ ኢልና ንሓስብ ነርና። ምልኪ ሸቃሎ ንብል ነርና። ሕጂ ኣብ ራሻ፣ ኣብ ቻይና እንተ ደኣ ከይድካ ኸኣ ምልኪ ሓረስቶት ይብሉ። ኣብ ገለ ዓዲ ሪቮሉሽን ከካይዱ ክደሊ ከሎ መን ይምርሓዮ? ወተሃደር። መን ይምርሓዮ? መንእሰይ። መን ይምርሓዮ? ሸቃላይ። መን ይምርሓዮ? ገለ ዝብል ርእይቶታት ብምሉእ እዚ ኣይዲዮሎጂ እዚ ኣየርብሐን። ምኽንያቱ እቲ ሓቂ፣ እቲ ሕብረተሰብና፣ እታ ሃገርና ናይ ኩልና እያ ኢልካ ክትሓስብ እዩ ትጅምር። ኩሉ ነናቱ ኢንተረስት ኣለዎ፣ ስቴክ ኣለዎ፣ ነናቱ ሕቶታት ኣለዎ፣ ናቱ ዝደልዮ ነገር ኣለዎ፣ ዘቕርቦ ጠለብ ኣለዎ። እታ ኤሪትራ ንናይ መብዛሕትኡ ጠለብ ከተማልእ ክትክእል ኣለዋ። እዚኣ እያ እታ ሕቶ። ስለዚ ኣብቲ ስቴክ፣ ኩሎም እቶም ሜይን ስቴክሆልደርስ ኣብቲ ቃልሲ ክሳተፉ ኣለዎም። ኩሎም ከኣ ኣብ ምምራሕ እንተኾይኑ ኩሎም እውን ክመርሑ ኣለዎም። በቲ ካልእ እንተ ደኣ ርኢኻዮ፣ መንእሰይ ዕድሜኡ ንእሽቶ እዩ፣ ግዜኡ ኣብ ካልእ እዩ ቦኺሩ። እቶም ንሱ ሃገራዊ ኣገልግሎት ክገብር ከርተት ዝብል ዝነበረ ናይ ትምህርቲ ዕድል ዝረኸብና፣ ንሕና ከኣ በታ ዝረኸብናያ ኦፖርቹኒቲ ንዕኡ እተን ዝተምሃርናየን ከነፍልጦ ክንክእል ኣለና። ገንዘብ ከይከፈለ እንታይ እየን ዝጠቕምኦ ከኣ ከም ሓበሬታ ንህቦ። ጽባሕ ንግሆ ከኣ ሓይሊ ይወጽእ ንሱ። ስለዚ እንታይ እየ ዝብል ዘለኹ፣ ዜረ ዜረ ኩሉ ክፋል ሕብረተሰብና ከነንቀሳቕሶ እንተ ደኣ ዘይክኢልና፣ ኣድማዕን ውጽኢታውን ዝኾነ ቃልሲ ከነካይድ ኣይንኽእልን ኢና ትብል እግረ መንገደይ። ናይ ምሁራት ጥራሕ እንዳበልና ከይንዘርብ፣ ድሓር ከኣ ናይ መንእሰያት እንዳበለት ክትመጽያ፣ ድሓር ናይ ደቂ ኣንስትዮ ዝበለት ክትመጽያ፣ ናይ ኩሉ ንትብል። ናይ ብርሃነ፣ እታ ሕቶኻ ቫሊድ እያ። ኩሉ ኤርትራዊ ተበግሶታት ይወስድ ኣሎ። እንታይ እዩ ጸገምና? እንታይ እዩ ጸገምና? ከምዚ እንተንገብር ገለ። ኩሉ እዚ ተበግሶታት እዚ ብኽፉት ልቢ ንቀበሎ። ኩሉ። ሓንተው እዮም ነጊረኩም እየ። ዋላ እቶም ብኣውራጃ ዝውደቡ፣ ዋላ እቶም ብሃይማኖት ዝውደቡ፣ መሰል ናይ ሃይማኖት ክሕልዉ ኢሎም እዮም። እቶም ብኣውራጃ ዝውደቡ፣ መሰል ናይቲ ነባሪ ህዝቢ ናይቲ ኣውራጃኦም ክሕሎ ኢሎም እዮም። ስለዚ እንታይ መባእስ ኣለና? ንሕና እኮ መሰል ክሕሎ እንዲና ንደሊ ዘለና። መሰልኩም ክንሕሉ ኢና። እንታይ እንታይ ኢኹም ትደልዩ? ኣምጽእዎም ኣብ ጠረጴዛ። እወ፣ በቃ፣ ንስኻ ይትቃለሰሎም፣ ንሕና ክንቃለሶ ኢና ዝመሰል እዚ። ሃይማኖት እንተ ኣሎ፣ ናይ ሃይማኖት ነጻነት ደርቢ ተብል ዝብለካ ኣሎ፣ እንታይ እሞ ጸገም ኣለካ? ንናይ ሃይማኖት ነጻነት ንስኻ ኣይትፈቅድን? ዋላ ኣብቲ ናይ ሃይማኖት ኣይትሃሉ? እዚኣ እያ። ስለዚ እቲ ተሓሳስባ ጥራሕ እዩ ተጸጊሙና ዘሎ። ኣነ ብኸምኣ ምረኣኹዋ እሞ ናይ ብርሃነ እንድያ ንኹሉ ተበግሶታት ብቕኑዕ ንቀበሎ። ኣብ መወዳእታ ግን እንታይ? ኣነ ክብል፣ ኣነ መራሒ፣ ኣነ ዝበልኩኹም ስምዑ ክብል ንዝመጽእ ግን ካልእ ዲክቴተር እዩ። ስለዚ እታ ዓዲ ናይ ኩልና እያ። ተበርክቶ ነገር እንተለካ ሒዝካ ኣብዛ ጠረጴዛ ምጻእ። ኣነ ተበግሶ እንተ ደኣ ኣለኒ ሒዘ ናብዛ ጠረጴዛ ይመጽእ። ፈራዲ መን እዩ ክኸውን ዘለዎ? ህዝቢ። ትውዳእ። ጸገም የብልናን። ንሕና እኮ ተፈላለና ንክንደይ ዓመታት ዝነበርና ኣብ ሓንቲ ጠረጴዛ ምስ ኮፍ ምስ በልናሲ ዝገርመኩም እኮ እዩ። ኣብ ወርሒ ውሽጢ ወርሒን ክልተ ሰሙንን ሲ ብዙሕ ተረዳዲእና የዕሩኽ ኮይና ሕጂ። ኣነ ሕጂ ካብቶም ካልኦት ኣዕሩኽተይ ንላዕሊ እዞም ሕጂ ዝተፋለጥኩዎም ወርሒ ሰሪሐ ምስኦም ዕርክነት ዝፈጠርኩ ንሳቶም ዝያዳ ኣዕሩኽተይ ሕጂ። በዓል ዶክተር ሳልሕ መዓልቲ መዓልቲ ንደዋወል። ስለዚ ኣብ ጠረጴዛ ኮፍ ስለ ዘይንብል ጥራሕ እዩ። ኣብ ጠረጴዛ ኮፍ ተይልና ፍልልይ የብልናን። ኩሉ ተበግሶታት ፍልልይ የብሉን። ምናልባሽ ኣብቲ ውሽጢ ተበግሶ ንውልቃዊ ዕላምኡ፣ ሕልምታቱ ገለ ከርዊ ዝፍትን ሰብ የለን ኣይኮንኩን ዝብል ዘለኹ። እታ ጠረጴዛ ግን ንዓኣ ከተጋልጻ እያ። እንታይ ኢኻ ደሊኻ ዘለኻ? ናይ ኩልና እንድያ፣ ኣብኣ ንድምጻ፣ ኣብኣ ንዛተ። ህዝቢ ከኣ ይፍረድ ክትብል ክትደሊ ከለኻ ብዙሕ ነገር ተቃርብ ኮይና ትስምዓኒ። ስለዚ ኩሉ ተበግሶታት ኩልና ንደግፎ። ኩልና ኣብ መወዳእታ ግን ኣብ ሓንቲ ጠረጴዛ ኩሉ እቲ ኣማራጺታት ኣምጺና ህዝቢ ይወስን እንዳበልና ክንከይድ ክንክእል ኣለና ንበልኩ። ናይ ጸጋ ዝኣብ ክብድ ዝበለት ሕቶ እንድያ ነይራ። ሓቅኻ ኢኻ፣ ንብገስ ኢና ዘለና፣ ብዙሕ ነገር ኣይሰራሕናን። ስለዚ ነተን ኩለን ሕቶታት ትብለን ዝነበርካ ሕጂ ክንምልሸን ንኽእል ኮይኑ ኣይስምዓንን። ምኽንያቱ ገና ተበግሶ እዩ ዘሎ። ግዜ ክወስድ እዩ፣ ክወስድን ከይወስድን ይኽእል። እታ ቀዳመይቲ ዝገበርናያ ንሰለስተ ወርሒ ኢና መዲብናሲ ኣብ ውሽጢ ወርሕን ፈረቓን ተረዳዲእና። ቅንዕና እንተሎ ኣብ ሓፂር ግዜ ክትረዳዳእ ትኽእል ኢኻ። እዛ ናይ ሕጂ ኸ፣ ሕጂ ኸ እንታይ ንገብር ኣለና? ከነግፍሖ መታን። ኖርስ ኣሜሪካ ጥራሕ ነርና፣ ካናዳ፣ ኤሮጳ፣ ማእኸላይ፣ ሚድል ኢስት ንሕውስ ስለ ዘለና ቁሩብ ናይ ሎጂስቲክስ ፕሮብለም ክህልወና ክእል እዩ። ኣጸቢቕና ክሳዕ ክንደይ ግዜ ክወስደልና እዩ ኣይ ካን ኖት ቴል። ግን ብዙሓት ምሁራት ኣለዉ፣ ኦልሬዲ ዝተጸንዐ ኣብ ጠረጴዛኦም ዘቐመጥዎ። ኣነ እውን ንባዕለይ ሓደ ዝተጸንዐ ኣለኒ፣ ኣብ ጠረጴዛይ ዝተቐመጠ ሒዘሎም እንተ ደኣ መጽየ ነቲ መስርሕ ከቀላጥፎ ይኽእል እዩ። ንሳቶም እውን ኣጽኒዕና ዝብሉና ኣለዉ፣ ኣምጻዮ ኣብ ጠረጴዛ ኩልና ንፈትሾ፣ ንህዝብን ንሃገርን ዝጠቅም እንተኾይኑ ጸገም የብሉን። ስለዚ ክሓጽር ይኽእል፣ ቁሩብ ክነውሕ ይኽእል፣ ንፈልጦ ነገር የብልናን። ብውሕዱ ግን ካብ ኣርባዕተ ወርሒ እንተበዝሐ ሓሙሽተ ወርሒ ጥራሕ ተወሲዱ ናብ ህዝቢ ክንቀርብ ኣለና ኢልና ከም ታይም ፍሬም ሒዝናዮ ንንቀሳቐስ ኣለና። እታ ናይ ሪፈረንዱም ሕቶ፣ ሪፈረንዱም ናይ መሰል ሕቶ እንድዩ። እታ ዓንቶይ ዝበልናዮ እንዲና፣ እንታይ ኢና ንብል ዘለና? ኣብ ዝኾነ እዋን ህዝቢ ዋናን ጉዳይ ሃገሩን እዩ እንተ ደኣ ኢልካ፣ ወይ ብሪፈረንዱም ወይ ወከልቱ ገይሩ ጥራሕ እዩ ውሳኔታት ክህብ ዘለዎ ኣብ ትብል ኣብ መትከል እየ ዝሰማማዕ ዘለኹ። ካብኡ ወጻኢ ንኣብነት ኣብ ግዜ ብረታዊ ቃልሲ ንህዝባዊ ግንባርሲ መን እዩ ወከልቲ ናይ ኤርትራ ገይሩኩም ምስ ተባህሉ፣ ኤርትራ ክትኮን ነጻ ክትኮን ኣለዋ ገለ ምስ በሉ፣ ደርግ ምስ ከደ መን ወከልቲ ገይሩኩም ንዓኹም ምስ በሎም፣ መህደሚ ዘምጽኦ እንታይ እዩ? ኦኬ፣ ንሕና ርእሰ ውሳኔ ናይ ህዝቢ ኢና ንኣምን። ኤርትራ ትገንጸል ኣይትገንጸል ህዝቢ ይወስን ምስ በሎም ሃዲሙ ደርግ። ስለዚ ነቲ ንሳቶም ከኣ ዲፕሎማስያዊ ዓወት ረኺቦም ኣለዉ። እታ መትከልቲኣ ግን ቅንዕቲ ስለ ዝነበረት ኣብ መወዳእታ ከኣኒ ህዝቢ ሪፈረንዱም ገይሩ ከኣኒ ሕጋዊ መዛዘሚ ገይሩላ። እዛ ኤርትራ ንብላ ዘለና ሽዑ ዝገበርናዮ ዓወት ቀሊል ኣይኮነን። ድላዮም ሕጂ የማንን ጸጋምን ይበሉ፣ ገለ ጸገማት ክፈጥሩልና ይኽእሉ ይኾኑ። ልኡላውነት ስለ ዘለና ተቓሊስና ግን ነዚ ኩነታት እዚ ናብ ንቡር ክንመልሶ ከዓ ይኽእል። ሳላ እንታይ? ሳላ እታ ሪፈረንዱም እዚኣ። ከይትነውሓልና ብኸምኣ ገለ ጥራሕ ክዓጽዋ። ኦኬ፣ ሕጂ ደቂ ኣንስትዮ ተራኺብና ንምንታይ ትርክ ኣካል ዳሕራይ ንሕብረተሰብና ከየብለና። እወ፣ ንዓኺ። ይለን ዓንደማርያም ይበሃል። መጀመርታ ሰንጋል በቲ ተቕርበልና ዘለኻ ብጣዕሚ የመስግነካ። ከማኻ ከዓ ይብዝሑልና። ካልእ ከዓ ናይ ክሓታ ደልየ ዘለኹ፣ ምስዚ ዘሎ ኩነታት የስምዕኹም። ምስ ዘሎ ኩነታት ሲ ኩሉ ሰብ ዘይተሻቐለ፣ ኩሉ ዘይሓዘነስ የለን። ድቃስ ኢና ስኢንና ዘለና ብሓቂ። ሕጂ ህጹጽ ኩነታት ዝተሓስበስ እንታይ ኣሎ? ዝኾነ መፍትሒ ብዛዕባ ጉዳይና። ምኽንያቱ፣ ንሪኦ ኣለና፣ ህዝብና ወጽእ፣ ኢትዮጵያ ከዓ ዓድና ኣትዩ። ጽባሕ ንግሆ እንድሕሪ ተዳናጒና ሲ፣ I don't know፣ እንታይ ጽቡቕ ገይሮም ስሮም ዝግትሩ እዮም ዝመስሉ ዘለዉ። ሕጂስ እንታይ ትሓስበ ኩነታት ኣሎ? ካልእ ንዓና ዘድልየና እቲ ቃልሲ ይኸይድ ኣሎ። በብኡ እንተጸቢቑ እንተሓሚቑ ክኸይድ ጸኒሑ እዩ እቲ ናይ ደንበ ፍትሒ። ሕጂ ሲ ንዓና መራሒ የድልየና ኣሎ። መራሒ ክህልወካ ኣለዎ። ንሓደ ነገር ክትገብር ሲ ዋላ ምስ ሃገራት፣ ምስ ተን ውድብ ሕቡራት ሃገራት ዘራኽበካ፣ ዝጣበቐልካ ሲ መራሒ የድልየካ እዩ። ስለዚ ሲ እንታይ ትሓስበ ነዚ ከሎ? እዚኣ ክትምልሰለይ ይደሊ። ብጹእ ዝኾነ ምውድዳባት ጌርካ ሲ፣ ንሕና ኤርትራውያን እዚ ተገይሩ ዘሎ ከም ዘይደገፍናዮን ዝኾነ ይኹን ሰብ ከዓ ክታሙ ድዩ ዋላ ተሓሳሲቡ ዘስፈረሉ ከም ዘየለ ይስምዑና ኣይስምዑና፣ ከምቲ ናይ ቅድም end of the day ከዓ ክስማዕ ምዃኑ ሓደ መዓልቲ ዝፍለጥ እንድዩ። ሕጂ ነስምዐሉ መንገዲ ህጹጽ ስኒ እንተዝሕሰብ ዶ ኣይምሓሸን ዝብል ርእይቶ ኣለኒ። ስለዚ፣ ምኽንያቱ እቲ ተጀሚሩ ዘሎ ቃልሲ እዚ ሕጂ ጽቡቕ እንድዩ፣ ግን ግዜ ዝወስድ ስለ ዝኾነ። እንታይ መስለኒ፣ ዶክተር መስድ ኣብዚ ብርሃነ ወዱ ኢሉ ጽሒፉለይ 5:50፣ ንሕና ኦልሬዲ 5:46 ኣለና። ኣገዳሲ እዩ፣ እንታይ ንሕና ደንጊና ስለ ዝጀመርና ሓደ ሰዓት ግዜ ሓሊፉና ኣሎ ማለት እዩ። ክልተ ሕቶ ኣሎ። ኣነ፣ ሓንቲ ሕቶ፣ ኣብርሃም፣ ሽምካ መን? መስፍን። መስፍን፣ ወ? ዶክተር ሓጽር ኣቢልካ። ኖ፣ ማዕለሽ። ኦኬ፣ ኦራይት። ንመስፍን ወተን ክልተ ርእይቶ፣ ሕቶ ናይ ኣሕዋትና ብአን ክንውድእ ኢና። እታ ሕቶ ኣገዳሲት እያ፣ ናይዘን ኣሕዋትና ዝሓተታ። ንነባሪ ፍታሕ ኢና ንቃለስ፣ ንነባሪ ፍታሕ። ንግዜያዊ ፍታሕ ኣይንቃለስን ኢና። ምኽንያቱ ንግዜያዊ ፍታሕ ጥራሕ ኮለል ትብል ተኾይንካ ኣብ መወዳእታ ኣይትዕወትን ኢኻ። ግን ንነባሪ ፍታሕ እንዳኸድካ፣ እታ ሓንቲ ኢድካ ንነባሪ ፍታሕ እንዳሰርሐት፣ ንግዜያዊ ስትራቴጂ ኣውፂእኻ ከዓ ክትሰርሕ ትኽእል ኢኻ። ስለዚ እቶም ንነባሪ ፍታሕ ይኸውን እዩ ኢልና ነፅንዕ ዘለና፣ ንዓና ግደፉና እታ መፅናዕቲ። እቲ ኣብ መፅናዕቲ ዘየለ ኣካል ተኣኪቡ ናይ ሓፂር እዋን ስትራቴጂ እንታይ ክኸውን ኣለዎ ኢሉ ዘትዩ ከዓ ካብ ሎሚ ጀሚሩ ክሰርሕ ክኽእል ኣለዎ። ሎሚ ደይለ ካብ ትማሊ ማለት እዩ፣ ካብ ቅድሚ ትማሊ ከዓ ማለት እዩ። ስለዚ፣ እንታይ ክብል ዝደሊ ዘለኹ፣ እዚ፣ ንውሱናት ሰባት ክንገድፎ ዘይብልና፣ እቲ ንቃለስ ኣለና ንብል ኩልና ተኣኻኺብና ኣብ ዘለናዮ ከተማ ተኣኻኺብና ስትራቴጂ ውፂና ንስራሕ። ክወሃሃድ ይግብኦ እቲ ስትራቴጂ ግና። ክሳዕ ንሱ ዝመጽእ ብውሕዱ ግን ከመይ ጌርና ንሰርሕ? ምስቶም ኣብቲ ከባቢና ዘለዉ እንዳተመያየጥና፣ ኣተሓሳስባ እንዳለወጥና። ምኽንያቱ ስትራቴጂ ዘዕውተና ንብል ኣለና። ስትራቴጂ ውፂና ንቃለስ ይብል ኣለኹ። ናይ ሓፂር ግዜ እዋን ስትራቴጂ ኣብ ዘለናዮ ቦታ ኮይና ክንሓሲብና ክንሰርሕ ክንክእል ኣለና ይብል። ካልእ እታ፣ ካልእ እንታይ? ተብተብ፣ ተብተብ ኢልካ ትሰርሖ ነገር ተመሊስካ ኢኻ ትጠዓሰሉ። እዚኣ ኸዓ ኩሉ ግዜ ንሕሰባ። ምኽንያቱ ትማልን ቅድሚ ትማልን ክንሰርሖ ዝግብኣና ነገር ከይሰራሕና ስለ ዝተረፍና እኳ እዩ እዚ ናይ ሎሚ ኩነታት ተፈፂሙ። ተብተብ ኩሉ ግዜ፣ ኣብ ግጉይ መንገዲ ከየውድቐካ እንዳተጠንቀቕና ነቲ ነባሪ ፍታሕ ከምፅእ ዝኽእል፣ እኹል ግዜ እንዳሃብና ንግዜያዊ ፍታሕ እንዳበልና ግን ሓቢርና ንሰርሓሉ ባይታ ከዓኒ ኣብ ዘለናዮ እንተሰራሕና ይሓይሽ ይብል። ሕፅር ኣቢልካ ናይ መወዳእታ ሓሳብ። ሕራይ፣ ፅቡቅ። ቀዳማይ ነገር ፅቡቅ ምጅማር ጀሚርና ከይነቋርፆ ቀፃሊ ክህልዎ ኣለዎ። ቀዳመይቲ እዚኣ። እታ ድሕሪኣ ድሓታ ግን ንሕና ብዙሕ ግዜ እዞም ዝሸምገልና ወይ ዕብይ ዝበልና ነዞም ሓደሽቲ መጻእቲ ኣብ ቃልሲ ዝነበሩ፣ ኣብ መከራ ዝነበሩ ጠባዮም ኣይፅቡቕን እዩ፣ እዚ ከምዚኦም እናበልና ብዙሕ ፀገሞም ኣይንፈልጠሎም ኢና። እዚኣቶም ከምቲ ዓንተቦይ ዝበልካያ 12 ምስ ወድአ ወይ 11 ዝበልካ ንሳዋ እዩ ዝወስዶም፣ ካብ ስድርኦም ፈላልዮም፣ እቲ ባህርያዊ ካብ ስድራን ካብ ማሕበራዊ ክረኽብዎ ዝነበሩ ጎዲሉ እዩ። ስለዚ ኣብ በረኻን ኣብ መከራን ክነብሩ ከለዉ እኹል መግቢ ከይረኸቡ፣ ማይ ፅቡቅ ከይረኸቡ፣ ንስድራ ፀገማት ክህሉ ከሎ ስትረስ ኤንድ ቴንሽን ሒዞም፣ ንሕና ኣብ ክንዲ እዚኦም ሕማቃት እዮም ንሰብ ኣይለብሙ ንብሎም፣ እንተዝከኣል ኮንስሊንግ የድልዮም እዩ። ካብ ፀገም እዮም መፂኦም። ስለዚ እቶም ንሕና እቶም ዓበይቲ ከዓ ነርሕቆም ክንጥንቀቅ ክንክእል ኣለና። ንስኻትኩም ከዓ እዞም ሕጂ ጀሚርኩሞ ዘለኹም መንእሰያትና ተካእቲ ስለ ዝኾኑ ብዘይብኦም ክኸይድ ኣይክእል እዩ። ስለዚ ናብኣቶም ብዙሕ ኣተኩሮ ጌርኩም ዝካፈሉሉን ንሶም ዝስዕብዎን መንገዲ ክትገብሩ ሓደራ። የቐንየልና። ናይ ብሓቂ ፅቡቅ ኣምሲና ሎሚ ምሸት ብዙሕ ተጠቒምና። እዚ ዝሰማዕናዮ ኣብ ተግባር ክነውዕሎ ከዓ ኩልና ነብስና ክንሓትት ኣለና። ኣብ መወዳእታ ሎሚ ናይ ብሓቂ ምዕሩግ ምሸት ኢና ኣምሲና። እቲ ተሳታፋይ ናይ ብሓቂ ዘሐጉስ እዩ። እቲ ዝተዋህበ መደረ እውን ናይ ብሓቂ ጠቓሚ ነይሩ። ቀፃሊ ክኸውን እዩ ተስፋ ንገብር። እዚ ቦታ እዚ ክንደይ ግዜ ኣኼባታት ይግበረሉ እዩ። መብዛሕትኡ እዋን ናይ ብሓቂ ብደረጃ እቲ ንዓና ዘተሓሳስበና ሻቕሎት ካልእ ካልእ ሱታፌ ኣየማዕረገካን ስለ ዝነበረ ስክፍታታት ፀኒሑና። ሕጂ ግና ቀፃሊ ክኸውን ተስፋ እገብር። ንምንታይ ወሰንቲ ንስኻትኩም እቶም ምሁራት ከፅንዑ እዮም፣ ከቕርቡ እዮም፣ ውሑዳት እዮም። ወሳኒ ህዝቢ እዩ ዝበሃል ዘሎ ስለ ዘሎ ንሕና እቲ ህዝቢ ንበሃል፣ ንተኣከብ፣ ንምፃእ፣ ንስማዕ፣ ወሳኒ ተራና ንውሰድ። የቐንየልና። ሓውና ሰንጋል ብጣቕዒት ነፋንዎ። ስለዚ ንዑ ናይ መወዳእታ። ኣብ ለንደን ዘለኹም ደለይቲ ፍትሒ ተቓለስቲ ኢኹም። ናተይ ምኽርን ማዕዳን ኣይነድልየኩምን፣ ግን ኩሉ ግዜ ንኩነታት ብኩሉ ሸነኽ ክትጥምቶ ክትደሊ ከለኻ ዝተማልአ ስእሊ ንክህሉ ይሕግዝ ይኸውን ኢልኩም ንዓይ ንሓውኹም ኣብዚ ብካልእ ኣጋጣሚ መፅየ እስከ ርእይቶኻ ሃብ ኢልኩምኒ። ኣነ ከዓኒ ክምህረኩም ከረድኣኩም ዘይኮነስ እቲ ኣነ ዝትርድኣኒ ከመይ ገይረ የቐምጣ፣ so that ኣብቲ ክትዕ ትገብርዎ ኣብቲ መረዳእታ ናትኩም ገለ ኣበርክቶ ክትህልዋ ትኽእል እያ ኢለ እዛ ሰሚናር ተቐቢለያ። እቲ ዓንተወይ ንብሎ ዝነበርና ግን ቃልሲ ናይ ህዝቢ እዩ። ቃልሲ ናይ ህዝቢ እዩ። እዞም ኣሕዋትና ከም ዝብልዎ ዘለዉ ነዚ ኩነታት እዚ ክንልውጦ እንተ ደኣ ኮይና ካብዛ ገዛ እዚኣ ኣይትፈለዩ። ንካልኦት ኣይትጠምቱ። ኣነ እንታይ ገይረ እንዳበልና ንሕሰብ። ኣነ እንታይ ኣበርኪተ፣ ኣነ እንታይ ገይረ እንዳበልና እንድሕር ሓሲብና ብዙሕ ነገር ክንልውጥ ኢና። ስለዚ ነፍሲ ወከፍና ካብዚኣ ክንወፅእ ክንደሊ ከለና ዓንተወይ እንታይ ኢለ? ዕርቂ የድልየና። ምስ መን? ምስ ነብስና። ስለዚ ነብሰይ ኣነ ንነብሰይ ገምጊመ ካብ ሎሚ ጀሚረ ንህዝብን ንሃገርን ዝጠቅም ነገር ክሰርሕ ክኽእል ኣለኒ። ክድቅስ የብለይን። ስለዚ ኣይኮነን ክእከብ፣ ዝእከቡ ሰባት ካልኦት ከማን ጎስጒሰ ክምፅእ ክኽእል ኣለኒ እንዳበልና ክንሰርሕ የድልየና። ነቲ ሓፍተይ ዝበልካያ ከምኣ እያ ትመስለኒ። ሓቢርና ስትራተጂ ውፂና ክንቃለሶ ክንጅምር ክንክእል ኣለና። የቐንየለይ ነዚ ዕድል ዝሃብኩም። ሃገርኩም ዘተባባዕኩም ካልኣይ መዓልቲ ክመፅእ።